ጎተና ሬድኣፍ ኣለካ ናባኻ መድረኽ እሞኒ ጽን ኢልኩም ክትከታተሉና ብኽብሪ ንዕድመኩም ገዛና። ጎተና እንድሕር ኣለኻ ኮይንካ ናባኻ መድረኽ። Menus, edit, type and text. ያ ኣለኹ ኣለኹ። መን ኣሎ ከም ቢተው ዝኸበረ? መን ኣሎ ከም ቢተው ዝኸበረ? እዝግሄር ሃቦ ሓቂ ሓይሽ። ያ ቢተው ክቡር እዩ። ከመይ ቀኒኹም ኩልኻትኩም ነዚ ፕሮግራም ትከታተልዎ ዘለኹም በዚ ብሕድሪ ጀጋኑና፣ ከምኡ ከዓ ኣብ ፌስቡክ፣ ኣብ ፓልቶክ ክኹን ኣብ ፌስቡክ ነዚ ፕሮግራምና ናይ ሎም ምሸት ስፔሻል ፕሮግራም ትከታተልዎ ዘለኹም ኩልኻትኩም ከመይ ቀኒኹም? ድሕሪ በዓል ነጻነት ድሕሪ ሓደ ሰሙን ሕጂ ከዓ ነዚ ዝቕጽል 2-3 ሰዓት ብኣዝዩ ፍሉይ ዝኾነ ፕሮግራም፣ ምናልባት በቲ ናይ ሃገርና ማርቲን ሉተር ኪንግ ወይ እውን በቲ ናይ ሃገርና ኤርትራዊ ኔልሰን ማንዴላ ብኡ ክነዋግዕ ክነምስ ኢና። ስለዚ እዚ ናይ ሎሚ ምሸት ፕሮግራም ዝያዳ ክምቅር፣ ዝያዳ ክጽብቕ፣ ዝያዳ ክደምቕ ናይ ኩላትና ተሳትፎ ከድልዮ እዩ። ቢተወደድ መን እዩ? ቢተወደድ እንታይ ስለ ዝገበረ እዩ ስጋዕ ክንድዚ ኣብ ቤት ማእሰርቲ ዘሎ? ቢተወደድ እንታይ ስለ ዝገበረ እዩ ብህዝቢ ኤርትራ ዝለዓለ ክብሪ ረኺቡ ን29 ዓመታት ዝኣክል ሽሙ ኣብ ላዕሊ ደረጃ ዝጽዋዕ ዘሎ? ነዝን ካልእን ነዚ ከምዚ ዝምልከት ኩሉ ዓይነት መልስታት ኣይ ቲንክ ኣብዚ ናይ ሎሚ ምሸት ፕሮግራምና ብሰፊሑ ክንድህስሶ ኢና። ስለዚ ኩልኻትኩም ነዚ ፕሮግራም ትከታተሉ ዘለኹም ተኸታተልትን ሰማዕትን ጥራይ ዘይኮንኩም ብቐጥታ ተሳተፍቲ ክትኮኑሉ ትኽእሉ መድረኽ እንተ ደኣ ክመቻቻልኩም ደሊኹም ንሕድሪ ጀጋኑና ብፍላይ ከዓ ነዞም ኣድሚናትና ካብኡ ናብኡ ከዓ ንኣደ መንበርና ንሓድነትና ክትውከስዋ ትኽእሉ ኢኹም። ናትኩም ኣፍልጦ ብዛዕባ ቢተወደድ እውን ቀጥታዊ ምስክርነት ክትህቡ ትኽእሉ ኢኹም። ብርግጽ ንሓደ ጀግና ጀግንነቱ ብዝግብኦ ምግላጽ ክብሪ ነቲ ጀግና ኣይኮነን፣ ክብሪ ንዓኻ እዩ፣ ክብሪ ንዓኺ እዩ፣ ክብሪ ንዓኻትኩም እዩ ንኩልኩም ኤርትራውያን። ናይ ሎሚ ምሸት ፕሮግራም ክጽብቕን ክኸፍእን ኣባና ኣብ ኤርትራውያን ዝምርኮስ እዩ። ስለዚ ዘረባ ከየብዛሕኩ ናብቲ ቀዳማይ ፕሮግራምና ቅድሚ ምሕላፍና እስኪ ንሓንቲ ነገር እንዳሰማዕኩም ክትጸንሑ ኢኹም። ድሕሪኡ ገለ ምቅርራብ ሒዝና ከዓ ክንምለስ ኢና። ሓንሳእ ተጸበዩኒ። ኦኬ። ኣነ ወደብ ንኢትዮጵያ ነዞም ገዛእትና ነዞም ቀተልትና ዝህብ ወደብ ንኢትዮጵያ ኣይንህብ ኢና። ሰብኣይ ዝብል ኣብ ቅድመይ ኣይኮነትን ክብለኒ ዝኽእል ይበል ይበል። ዝወደድ እዚኣ ገይሩ ጥሒሱ ወይ ከምዚኣ ገይሩ ዝብል እንድሕር ክሳደይ ንክሳደይ ካብ ኣነ ወደብ ንኢትዮጵያ ነዞም ገዛእትና ነዞም ቀተልትና ዝህብ ወደብ ንኢትዮጵያ ኣይንህብ ኢና። ሰብኣይ ዝብል ኣብ ቅድመይ ኣይኮነትን ክብለኒ ዝኽእል ይበል ይበል። ዝወደድ እዚኣ ገይሩ ጥሒሱ ወይ ከምዚኣ ገይሩ ዝብል እንድሕር ክሳደይ ካብ ኣነ ወደብ ንኢትዮጵያ ነዞም ገዛእትና ነዞም ቀተልትና ዝህብ ወደብ ንኢትዮጵያ ኣይንህብ ኢና። ሰብኣይ ዝብል ኣብ ቅድመይ ኣይኮነትን ክብለኒ ዝኽእል ይበል ይበል። ዝወደድ እዚኣ ገይሩ ጥሒሱ ወይ ከምዚኣ ገይሩ ዝብል እንድሕር ክሳደይ ንክሳደይ ካብ ኣነ ወደብ ንኢትዮጵያ ነዞም ገዛእትና ነዞም ቀተልትና ዝህብ ወደብ ንኢትዮጵያ ኣይንህብ ኢና። ሰብኣይ ዝብል ኣብ ቅድመይ ኣይኮነትን ክብለኒ ዝኽእል ይበል ይበል። ዝወደድ እዚኣ ገይሩ ጥሒሱ ወይ ከምዚኣ ገይሩ ዝብል እንድሕር ክሳደይ ንክሳደይ ካብ ኣነ ወደብ ንኢትዮጵያ ነዞም ገዛእትና ነዞም ቀተልትና ዝህብ ወደብ ንኢትዮጵያ ኣይንህብ ኢና። ሰብኣይ ዝብል ኣብ ቅድመይ ኣይኮነትን ክብለኒ ዝኽእል ይበል ይበል። ዝወደድ እዚኣ ገይሩ ጥሒሱ ወይ ከምዚኣ ገይሩ ዝብል እንድሕር ክሳደይ ንክሳደይ ካብ ኣነ ወደብ ንኢትዮጵያ ነዞም ገዛእትና ነዞም ቀተልትና ዝህብ ወደብ ንኢትዮጵያ ኣይንህብ ኢና። ሰብኣይ ዝብል ኣብ ቅድመይ ኣይኮነትን ክብለኒ ዝኽእል ይበል ይበል። ዝወደድ እዚኣ ገይሩ ጥሒሱ ወይ ከምዚኣ ገይሩ ዝብል እንድሕር ክሳደይ ንክሳደይ ካብ ኣነ ወደብ ንኢትዮጵያ ነዞም ገዛእትና ነዞም ቀተልትና ዝህብ ወደብ ንኢትዮጵያ ኣይንህብ ኢና። ሰብኣይ ዝብል ኣብ ቅድመይ ኣይኮነትን ክብለኒ ዝኽእል ይበል ይበል። ዝወደድ እዚኣ ገይሩ ጥሒሱ ወይ ከምዚኣ ገይሩ ዝብል እንድሕር ክሳደይ ንክሳደይ ካብ ኣነ ወደብ ንኢትዮጵያ ነዞም ገዛእትና ነዞም ቀተልትና ዝህብ ወደብ ንኢትዮጵያ ኣይንህብ ኢና። ሰብኣይ ኣብ ቅድመይ ኣይኮነትን ክብለኒ ዝኽእል ይበል ይበል። ዝተወደት እዚኣ ገይሩ ጥሒሱ ወይ ከምዚኣ ገይሩ። ሄሎ ሄሎ፣ ይስማዕ ኣለኹ ደ? እስኪ ሓድነትና ስማዕ ኣለኹ ደ? እወ ስማዕ ኣለኻ ጎተና። ኦኬ ኦኬ። እስኪ ኣብ ሓደ ቦታ ደው ኢለ ኣለኹ፣ ንሓደ ኣዝዩ ኣገዳሲ ሰብ ረቢሸዮ። ብርግጽ ከዓ ምቕሉል ስለ ዝኾነ ሓውና፣ ብርግጽ ነቲ ሃንደበት ኣደዋውላይ ተቐቢሉ፣ ብክብሪ ንእሽተይ እምበኣር 5 ደቂቕ ኢልኒ ኣሎ። ን5 ደቂቕ ዝኣክል ክልተ ሕቶ፣ ካብኡ ዘይበዝሕ ሕቶ ክሓቶ እየ። ጋሻ ሕራይ ገዛና ፊዮሪ ሂብኩም ተቐበልዎ ነዚ ክቡር ጋሻና ዝብለኩም ዘሎ ከይፈለጥኩም። ጋሻና ባዕሉ ነብሱ ቅድሚ ምፍላጡ፣ ሓውና ተስፋ ኣለም ኣረፋይነ ቆርጫጭ ምሳና ኣሎ። እዛ ደርፊ ናቱ ኢና ክንሰምዓ ጸኒሕና። ብርግጽ ተስፋ ኣለም ኣረፋይነ ምሳና ኣሎ። ሓውና ተስፋ ኣለም እስኪ ሰላም በሎም፣ ይሰምዑኻ ኣለዉ። ሓውና ተስፋ ኣለም፣ ቀንዲ ናይ ሎም መዓልቲ ብሃንደበት ኣብዚ ሰዓት እዚ ምሸት እዩ፣ ዓዲ እንግሊዝ ሃንደበት እዩ። እንድሕር ደኣ ጊረካ ምናልባት ካልእ ካልእ ተኣሽሙ ከይተብል፣ ከምዚ ዓቢ ነገር ከይትሓስቦ ኢለ እየ ሃንደበት ደው ኢለልካ እሞ ኣይተሓዘለይ መጀመርታ ስለ ዝረበሽኩኻ። እሞ ደሓን ደሓን። እዛ ደርፊ እዚኣ ሰብ ኣጸሊላ ቀንያ ኣላ። ናይ ብሓቂ ኣዝያ ኣዝያ ኣብቲ ማለት ንዝግብኦ ክቡር ሰብ እሞ ከዓ ኣብቲ ታሪኻዊ እዋን ናይ ሃገርና ኣብቲ እዋን ነጻነት ኣብኡ ብምውፃኣ ንኩሉ ሰብ ኣዝያ ኣገሪማ ጥራይ ዘይኮነ ንኩሉ ሰብ ጸባ ኣስትያቶ ኣላ። እዛ ደርፊ እዚኣ ብኸመይ ኢኻ ክትሓስባን ከምዚ ዓይነት ጽቡቕ ምዕሩግ ግጥሚ ገጢምካን ናብ ህዝቢ ናብቲ ልክዕ እዋን ክትዝርግሓ ክኢልካ? እንታይ እቲ ውሽጣዊ ድደረኸካ ንዓኻ? ኦኬ ኦኬ። ብመጀመርታ ኣብ ዘለኹሞ ሰላምን ዓወትን እምነየልኩም። ሃንደበት ኢኻ ናብዚ ሕቶን መልስን ኣእቲኻኒ። ብዝኾነ I know, I know. እዛ ኣብ ቢተው ትብል ደርፊ፣ ቢተው ከም ንፈልጦ ኣቦናን ኣያናን ናይ ጀጋኑ ጅግና ኢለ እየ ዝሰምዮ ኣነ ቢተው። ኤርትራ ሃገርና ከም ንፈልጦ ብዙሓት ጀጋኑ እኳ እንተፍረየት ናይ ቢተው ግን ፍልይ ዝበለ እዩ ንዓይ ፐርሰናሊ። ከም ሓሳብ እዛ ደርፊ ንቢተው ወይ ኣብ ኣስመራ ከለኹ እየ ዝፈልጥ ነይረ። ኣብ ውሽጠይ ግን ነገር ሕቶ ፈጥረለይ ነይሩ። ብፍላይ ኣብዚ ውሽጢ 6 ዓመት ናይ ቢተው ኣብ ዓዱ ከይዱ ዝተዛረቦ ድሕሪ እቲ ምውፅኡ 97 ማለት እዩ። ዝተዛረቦ ዘረባ ገሪምኒ እዩ። ውሽጠይ ፍሒሩ ኣትዩ እቲ ዘረባ ቃላት ኣብኡ ዘሎ። ኣነስ ኣርቲስት እየ፣ ብዛዕባ ቢተውሲ ገለ ክብል እየ ዝብል ሓሳብ ኦልሞስት ዳርጋ 6 ዓመት ተመላሊስኒ ኣብ ውሽጠይ። ኮይኑ መዓልቲ ኣኺሉ ኣብዚ 6 ወርሒ እዛ ስራሕ እዚኣ ተሰሪሓ። ከም ግጥምን እቲ ሓሳብ እኳ ኣብ ውሽጢ ተነበረ፣ እቲ ግጥሚ ንማኑኤል ጣዕመ በዚ ኣጋጣሚ እዚ ከመስግኖ ይፈቱ። ኤማ ከምዚ ዓይነት ሓሳብ ኣለኒ። ናይ ቢተውሲ ናይ በይኑ ዝብል ሓሳብ ምስ ኣቕረብኩሉ ኤማ ከዓኒ ነዚ ሓሳብ ተቐቢልዎ እሞ እታ ዜማ ዳኣ ሰሪሕካ ዘይትሰደለይ እሞ ብዝመፀለይ ኣነ እታ ቢተው ቢተው ትብል ክትደጋገም ቃል ስለ ዝደልያ ዘለኹ እታ ዜማ ፅባሕ ወይ ድሕሪ ፅባሕ ሰሪሐ ክሰደልካ ኢለዮ። ኣብ 2 መዓልቲ ሰሪሐ እታ ዜማ ሰዲደሉ ማለት እዩ። እታ ዜማ ፈትይዋ፣ እቲ ግጥሚ ከዓኒ ነዲቑ ምስ ሰደደለይ ሰንቢደ ኣነ። እሱ እውን ኣብ ውሽጡ ንዓይ ዝርዳእኒ ዋላ ድሕርና እውን እታ ስራሕ ምስ ተሰርሐት ምስ ኣዕለልና ማለት እዩ። እዛ ስራሕ ነባሪት ኮይና ኣለዉ ከዓ ንሓደ ሓደ ቁሩብ ንሓደ ጅግና ወይ ንሓደ ሽም ዘለዎ እንዳተፃረፍካ ዝና ክማቐሉ ዝደልዩ ኣለዉ። ሰማዕኹ ንቢተውሲ ደንበር ከኤርትራውያን ድዮም እዚኦም ኢለ ኤኒወይ ከም ዝዛረቡ ፈልጥ ነይረ እየ። እታ ስራሕ ኣብ ዝዝርግሓሉ ግዜ እቲ ፊድባክ ከዓ ከም ዝረኣናዮ ማለት እዩ። ንኣሽቶት ዋላ ከማን እንዳይርከብሉ ንቢተው ኣብ ቲክቶክ ድዩ ኣብ ኢንስታግራም ማልያታቱ ተኸዲኖም ስእሉ ብድሕሪት ጠቂዖም ከም ዝባሎም ናይ ብሓቂ ንቢተው ዝውሕዶ። ስለዚ ንዓይ ካብተን ሓጎስ ዝፈጠራለይ ኣብ ስርሐይ ናምበር ዋን ኮይና ረኺበያ ኣለኹ ማለት እዩ። ያ ባይ ዘ ወይ ንሕና እውን ሓንቲ ስእልኻ ረኺብና፣ ናይ ቢተው ካናቴራ ተሳኢልካ ለቢስካ ከለኻ ተሳእልካያ እሳ ኢና ለጢፍናያ ዘለና ሕጂ ብዚ ፌስቡክ። ኣይ ኖ፣ ታንክ ዩ። እወ፣ እሳ ኢና ጌርናያ ዘለና። እሞ ያ የቐንየልና ተስፋኣለም ሓወይ። ምናልባት ሓንቲ ካልኣይቲ ሕቶ እየ ክሓተካ፣ ድሕሪኡ ከም ስምምዕና ክውድእ እየ ማለት እዩ ምሳኻ። ናይ ብሓቂ ክብሪ ይሃብካ። እስከ ኩላትኩም ኣብዚ ገዛ ዘለኹም፣ ኣብ ፌስቡክ ዘለኹም ነዚ ፕሮግራም ትከታተልዎ፣ እስከ በቲ ንፈልጦ ጌርኩም ኣመስግኑለይ እስከ ንሓው ኣረፋይነ፣ ኖ፣ ተስፋኣለም ኣረፋይነ ቆርጫጭ። ወ ኩልኻትኩም ናይ ብሓቂ ክብሪ ዝግብኣካ ኢኻ። ብኩሉ ደርፍታትካ ተሰሚዑ ዘይጽገብ ደርፍታት እዩ ዘለካ። እዚኣ ናይ ብሓቂ ሓወልቲ ሰሪሕካ ንኤርትራውያን ንኩላህና ቀዲምካ ሓወልቲ ሰሪሕካ ኣለኻ ብዛዕባ ቢተወደድ። ስለዚ ናይ ብሓቂ ክብርቲ ደርፊያ። ክቡር ማዕረ ነብሱ የኽብረካ። ክቡር ስለ ዝኾንካ ንክቡር ኣኽቢርካልና ኣለኻ። የቐንየልና። እታ ካልኣይቲ፣ ምናልባት እታ ካልኣይቲ ከፋንወካ ኢለ ሓስባ ዘለኹ ደርፊ፣ ቢተወደድ ማእሰርቱ ኣብ ኣስመራ ሰሚዕካ። ከም ኣርቲስት ብዛዕባኡ ኣብ ኣስመራ ኮንካ ዘይምድራፍካ ወይ ኣብ ውሽጢ ሃገር ኮንካ ብዛዕባ እቲ ናቱ ንፍትሒ ኢሉ ዝተኣስሮ ሕቶ ዘይምድራፍካ እንታይ ይስምዓካ ነይሩ? ዝገርመካ ኣብኡ ኣብቲ ትሕቲ ስርዓት ኣብ ዝነበርናሉ ግዜ ኩልና ከም ንፈልጦ እዩ፣ ገለ ገለ እቶም ካብ ቀደም ኣትሒዞም ዝፈለጥዎ ናይ ጀብሃ ብማዕዶ ብማዕዶ ተደይኮይኑ እቶም ኣብ ውሽጢ ዝነበርና ብዙሕ ዝሽፈነካ ዝሽፈነካ እንታይ ኣሎስ ኣይትፈለጥን ኢኻ ሓቂ ዘረባ። ሕጂ ናይ ቢተው ግን ኣብ 2003 2004 ኣነ ክፈልጦ ክሰምዖ ጀሚረ። ቢተወደድ ዝበሃል ከምዝን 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 ገለ ሓሶት ኮይኑ ዝስማዓካ ኣብቲ እዋን ግን ካብ ባዕሉ ዘዕበዮም ቤት ትምህርቲ ሰውራ ሙዚቀኛታት ሃገርና ካብኣታቶም ዝሰምዕ ገለገለ ቤት ትምህርቲ ሰውራ ኣብ ላዕለዋይ ፅፍሒ ዘለው ኣብቶ ናምሳና ሻሃድ ሰትዩ እውን ገለ ክዛረቡ ትሰምዕ። ከምኡ ዝበሃል ኣሎ፣ እንታይ እዩ ከምዝን ከምዝን ዝገበረ። ዳሕራይ እውን ምስ ቀረባ ናቱ ፋሚሊ ርክብ ስለ ዝነበረኒ ገለገለ እዋናት እቲ ሓቅነቱ እቲ ናቱ ታሪክ እንዳፈለጥክዎ እንዳሰማዕክዎ መፂእ ማለት እዩ። ኦልሞስት ኣብ 2003 እየ ንቢተው ዝፈልጦ። ኣብኡ ኮንካ ግን ወላ ሓንቲ ክትገብር ኣይትኽእልን ኢኻ። ኣብቲ እሶም ዝሃቡካ ግጥሚ ዜማን ኢኻ ኣብቲ በዓል ናፅነት ትደርፎ። ክትደርፍ ተኾንካ ከዓ ገለገለ ደርፍታትና ከዓ ኣለዉ፣ ምናልባት ነቶም ዝፀሓፍዎ ንውሕስነቶም ሽሞም ከይጠቀስኩ ገለገለ ደርፍታት ኣሎ ውሽጢ ሕቡእ ጌርና ንደርፎ ነበርና ደርፍታት ሓደ መዓልቲ ክወፅእ እያ። ግን ከም ዝብለካ ዘለኹ ኣብዚ 6 ዓመት ኣነ ጠቕሊለ ስርዓት ገዲፈ ምስ ወፃኹ እዛ ሓባ ኣየደቀሰትንን። ናይ ብሓቂ ከዓኒ ክንድቲ ግዜ ዝወሰደት ኣብ ውሽጠይ ኣድማዒት ስራሕ ኮይና ረኺበያ ኣለኹ ብወገነይ። እቲ ሰብ እውን ከምኡ እዩ ተቐቢልዋ ዘሎ። ስጋዕ ብቅድሚ ትማሊ 300 ገለን ሽሕ ሂት ረኺባ ነይራ። ናይ ብሓቂ ዝገርም እዩ፣ ኣብ ውሽጢ 3 4 መዓልቲ። ኣብ ውሽጢ ገለ ማለት እዩ። ሶ ብጀካቲ ንሕና ንሪኦ ዘለና ኩላህና እቲ ህዝቢ ፍትወቱ ገለ ንዓኻ ብውልቂ ምናልባት ቅድሚ ምስራሕካ ክትሓስባ ከለኻን ሕጂ ምስ ዘርጋሕካያን ካብ ህዝቢ ትረኽቦ ዘለኻ ተቐባልነት ገለ ብኸመይ ክትዕቅኖ ትኽእል? ብኸመይ ክተርእየና ትኽእል? ምናልባት እዚኣ ናይ መጨረሻ። እንታይ ኣሎ ምስልካ ኣብ ገለገሊኡ ናይ ደርፍታትና ዝርግሕ ምስ ኣበልካዮ ዋይ ብኻ እዚኣ ወሲኸላ፣ ዋይ ኣብዛ ዜማ እዚኣስ ከምዚኣ ክትከውን ነይርዋ ትብል ኢኻ። ከም ባህሪ ናይ ስራሕ ናይ ደርፊ ማለት እዩ ኣብ ግጥምን ዜማን ዋላ ኣብ ሙዚቃስ ብኻ እዚኣ ወሲኽ ዝተዘርግሐስ ገለ ይረኣየካ እዩ። ናይ ቢተው ኣብቲ ግጥምን ብፍላይ ኣብቲ ግጥምን ኣደራርፋን ኣይፀላእኽዎን። ኣብ ዜማን ኣብ ሙዚቃ ፃወታን ኣይፀላእኽዎን። ኣብ ግጥሚ ግን ውሒድዎ ኣሎ፣ ገና ክበሃል ዘለዎ ነገራት ኣለዎ ቢተው። ካብዚ ንላዕሊ። ገና ብዙሕ ነገር ክበሃል ዘለዎ ነገራት ኣለዎ ቢተው። ቢተው ገሊፅካ ኣይትውድኦን ኢኻ። ንዓይ ፍሉይ ሰብ እዩ። ስለዚ ናይ ጀጋኑ ጅግና ኢለካ እየ ኣንተወይ። ፍሉይ ሰብ እዩ ንዓይ ቢተው። ኣብቲ ማእኸል እቲ ስርዓት ኮንካ ከምኡ ክትዛረብ ማለት ከቢድ እዩ። ክንደይ ጀጋኑ ኣለውና ንፈልጦም ሓለፍቲ ኣብ ላዕሊ ከም ታሕቲ ስፍታት ዘለዉ፣ ግን ንቢተው ናይ ብሓቂ ሓሊፎም ዳርጋ ሂቦም እዮም ኢለ እየ ዝድምድሞ። ብዝኾነ ንቢተው ገሊፅካ ይውዳእኒ። Thank you። Thank you ተስፋ ኣለም ሓወይ። ናይ ብሓቂ ብዙሕ ክንሕዘካ፣ ብዙሕ ክንሓተካ። መቸም ኩሎም ደርፍታትካ እንተስ ብፍቕሪ፣ እንተስ ብፍትሒ፣ እንተስ ብፖለቲካ መዓት ዓሞቕቲ ትርጉሙት ዘለዎም ደርፍታት እዮም ዘለውካ እሞ ምሳኻ 24 ሰዓት ኣዕሊልካ እውን ድውዳእ ኣይኮነን። እቲ ናትካ ኣርት፣ ናይ ኣርት ክእለት ውቅያኖስ እዩ ከም ሓቂ። እሞ ካልእ መዓልቲ ብዝሰፍሐ ብዝገፍሐ ከም ብሓድሽ I think ሓደ መዓልቲ ክንፅውዓካ እሞ እስኻ እውን ምሳና ኮፍ ኢልካ ከም ሓውና ኩሉ እቲ ውሽጣዊ ተኣሽሙታት ትሕዝቶታት ናይቲ ደርፍታትካ ክትነግረና፣ ክትትርጉመልና ክትውዕል I think ሓደ መዓልቲ ክንፅውዓካ ክንፍትን ኢና። ንሕጂ ግን እንታይ በዚ ኣጋጣሚ ንኣማኑኤል ጣዕመ ኣመስግኑለይ። ገጣሚ ኣማኑኤል ጣዕመ። እስኪ ኩልኻትኩም ንኣማኑኤል ጣዕመ፣ ያ ገጣሚ ናይታ ደርፊ ኣማኑኤል ጣዕመ እዩ። በዚ ኣጋጣሚ እዚ ንሓውና ኣማኑኤል እውን ክብሪ ዝግብኦ እዩ። ኩልኻትኩም እስኪ ንኣማኑኤልካ ልክዕ ማዕረ ማዕረ ተስፋ ኣለም እሱ እውን ክብሪ ዝግብኦ ሰብ እዩ። ከምዚ ዝዓይነቱ ወርቃዊ ዝኾነ ቃላት ሰኺዑ ንተስፋ ኣለም ምሃቡ፣ ተስፋ ኣለም ከዓ በቲ ማህሌታዊ ዝኾነ ዜምኡ ገይሩ፣ ድምፁ ገይሩ ከዓ ከምዚ ገይሩ ደርፊ ደሪፉ ምውፅኡ ናይ ብሓቂ ተወሃሃደ ስራሕ እዩ። ፅቡቅ ስራሕ እዩ ብዘይ ቀልዓለም። እሞ ተስፋ ኣለም ሓወይ እንዳናፈቅኩኻ ክፍለየካ እየ ብቃል በታ ዝሃብኩኻ ቃል መሰረት። ሃንደበት ኢኻ ኣቲኻኒ፣ ደሓን ካልእ ናይ ስርቂ ኢና ጌርና እምበር ብሑጋ ኢና ኣቲና። በቃ ይርዳእኒ እዩ ግን thank you። ኣብዚ ዘለኹሞ ሰላም። ፅባሕ ንግሆ ቢተው ተፈቲሑ ከዓኒ መኣዲ ተኺልና እዛ ደርፊ እናደረፍና ሻሂ ንሰትየሉ ንዕልለሉ ንፃወተሉ ግዜ እውን ሓፂር እዩ። የቐንየለይ። የቐንየልና፣ የቐንየልና፣ ብሓቂ የቐንየልና ተስፋ ኣለም ሓወይ፣ ብጣዕሚ የቐንየልና። ሰላም በቃ ሰላም። ኣፋንዎ ኣሕዋት፣ በቃ መፋንዎ ግበርሉ። Thank you ተስፋ ኣለም ሓወይ። በቃ ሰላም ሰላም ሰላም። ኦኬ ሰላም። ቻው ቻው። ኦኬ እሞ ቀዳማይ ጋሻና ነዚ ይመስል። ብርግፅ እታ ደርፊ ሰሚዕና ስለምንታይ ተደሪፋ በቲ ሓደ ሸነኽ ከዓ ናቱ ሓበሬታ ምርካብና ዓብ ነገር እዩ። ስለዚ ካልእ መዓልቲ ከዓ ብዝገፍሐ ዝያዳ ግዜ ሒዙ ክመፃና ከዓ ተስፋ እንዳገበርና ክንፅበ ኢና ማለት እዩ። ስለዚ ሕጂ ናብ ካልኣይ ጋሻ ክንሓልፍ ኢና። ያ እታ ዓንቶይ ትስማዓኩም ነይራ ዳታ ናይ ቢተው ሓድነትና፣ እታ ስጋዕ ቴሌፎን ደእትዎ ትስማዓኩም ነይራ? እወ ጎተና ትስማዕ ነይራ ብቃልሕ። ሕጂ እውን እምበኣር ካልእ ከምኣ ዓይነት ጥቕሲ ናብኣ ክመልሰኩም እየ። ከምኡ ዓይነት ስጋዕ ንኻልኣይ ሰብ ነምፅእ። ፈተውቱ ዘብዝሕ፣ ርሑቕ ዘለዉ ዘቕርብ፣ በረኻ ኮይኖም ብረት ዘዋጣውጡ ዘለዉ ንዑ ዓደይ ሰላም ምሳይ ተወዳደሩ ዝብል፣ ዝኾርየ እንተልዩ ዝተበደለ እንተልዩ ዝኽሕስ፣ እቲ ዝተበደለ ፍትሒ ዝረኽበሉ፣ ጌጋ ጉድለቱ ኣሚኑ ቅድሚ ህዝቢ ይቕሬታ ዝሓትት ብትሕትና፣ ብትዕቢት ዘይኮነ። ንሕና ኢና ናጽነት ኣምፂና፣ ንስኹም ናጽነት ኣምፂኹም ጉንሑና፣ መሃሩና፣ መዓዱና፣ ምሁሩና፣ ከይንጋገ ዝብል መራሒ እዩ። እዚ እቲ ብሱል ዝበሃል። ክንደይ ቀቲልካ ኣይኮነን፣ ንክንደይ ምሕረት ኢልካ ኢሎም ጅግና ገብረ። ሎሚ በዚ ዘመንና መምዘኒ ናይ ሓደ ጅግና ፖለቲከኛ ዝበሃል ወይ መራሒ ብስለት ኣእምሮ ዘለዎ፣ ብስለት ፖለቲካ ዘለዎ፣ ጸላኢ ዝነበረ ናብ ፈታዊ ዝቕይር፣ ፈተውቱ ዘብዝሕ፣ ርሑቕ ዘለዉ ዘቕርብ፣ በረኻ ኮይኖም ብረት ዘዋጣውጡ ዘለዉ ንዑ ዓደይ ሰላም ምሳይ ተወዳደሩ ዝብል፣ ዝኾርየ እንተልዩ ዝተበደለ እንተልዩ ዝኽሕስ፣ እቲ ዝተበደለ ፍትሒ ዝረኽበሉ፣ ጌጋ ጉድለቱ ኣሚኑ ቅድሚ ህዝቢ ይቕሬታ ዝሓትት ብትሕትና፣ ብትዕቢት ዘይኮነ። ንሕና ኢና ናጽነት ኣምፂና፣ ንስኹም ኢኹም ናጽነት ኣምፂኹም ጉንሑና፣ መሃሩና፣ መዓዱና፣ ምሁሩና፣ ከይንጋገ ዝብል መራሒ እዩ። እዚ እቲ ብሱል ዝበሃል። ክንደይ ቀቲልካ ኣይኮነን፣ ንክንደይ ምሕረት ኢልካ ኢሎም ጅግና ገብረ። ሎሚ በዚ ዘመንና መምዘኒ ናይ ሓደ ጅግና ፖለቲከኛ ዝበሃል ወይ መራሒ ጅግና ናይ ሃገር እዩ ዝበሃል ብስለት ኣእምሮ ዘለዎ፣ ብስለት ፖለቲካ ዘለዎ፣ ጸላኢ ዝነበረ ናብ ፈታዊ ዝቕይር፣ ፈተውቱ ዘብዝሕ፣ ርሑቕ ዘለዉ ዘቕርብ፣ በረኻ ኮይኖም ብረት ዘዋጣውጡ ዘለዉ ንዑ ዓደይ ሰላም ምሳይ ተወዳደሩ ዝብል፣ ዝኾርየ እንተልዩ ዝተበደለ እንተልዩ ዝኽሕስ፣ እቲ ዝተበደለ ፍትሒ ዝረኽበሉ፣ ጌጋ ጉድለቱ ኣሚኑ ቅድሚ ህዝቢ ይቕሬታ ዝሓትት ብትሕትና፣ ብትዕቢት ዘይኮነ። ንሕና ኢና ናጽነት ኣምጺና፣ ንስኹም ኢኹም ናጽነት ኣምጺኹም፣ ጉንሑና፣ መሃሩና፣ መዓዱና፣ ምሁሩና፣ ከይንጋገ ዝብል መራሒ እዩ። እዚ እቲ ብሱል ዝበሃል። ክንደይ ቀቲልካ ኣይኮነን። ንኽንደይ ሄሎ፣ ሄሎ፣ ሄሎ። እሞ ሕጂ ኸዓ ካልኣይ ጋሻ ሒዘ መፅየ ኣለኹ። የሕዋት፣ ካልኣይ ጋሻና፣ ባዕሎም እኳ ነብሶም ከላልዩና እንተኾኑ፣ ግን ኣቦይ ቀሺ ተኽለማርያም መርካጽዮን እዮም። ኣቦይ ቀሺ ተኽለማርያም መርካጽዮን፣ በዚ ንቢተወደድ፣ እንታይ እዩ ቢተወደድ? መን እዩ ቢተወደድ? ብኸመይ ንፈልጦ ኩላህና? ብፍላይ እቶም ዝፈልጥዎ፣ እንተስ ኣብ ገድሊ፣ እንተስ ኣብ ግዜ ንእስነቱ፣ እንተስ ኣብ ግዜ ማእሰርቱ ዝፈልጥዎ ሰባት እዮም ሎም ምሸት ዝዛረቡ ዘለዉ። እሞ ኣቦይ ቀሺ ተኽለማርያም፣ እስከ ምናልባት ምስኦም መጀመርታ ናቶም ድምፂ ከስማዓኩም እሞ ካብኡ፣ ሓደ 10 ደቂቕ ምሳና ክፀንሑ እዮም ማለት እዮም። ኣቦይ ቀሺ፣ ሰላም ኣቦ ቀሺ። ሰላም፣ ሰላም ሃይለ፣ መዓልካ። ደሓን ዶ ውዒልኩም? ከመይ ውዒልኩም? እግዚኣብሔር መስገን፣ መስገን፣ ደሓን። እሞ መጀመርታ ኣምሲ ኣቢለ ደዊለ ኣይተሓዙለይ። ምሸት ኮይኑ ኣሎ ናባኻትኩም ኣብ ኣውሮጳ፣ ግን ደሓን ንእሽተይ ክትተሓባበሩን ኢኹም ማለት እዩ። እንታይ ደኣ እሞ፣ ብዛዕባ ቢተወደድ ኢና፣ ምናልባት ሰብ ክፈልጦ ምእንቲ መን እዩ ቢተወደድ፣ ብርግጽ ንፈልጦ ኢና፣ ግን ዝያዳ እንዳዓመቆ እንተኸደ፣ ብፍላይ እዚ ንኡስ ወለዶ፣ ታሪኽ ኣያታቱ፣ ናይ ፍትሒ ጀጋኑ ኣያታቱ እንተፈለጠ፣ ሕማቕ ኣይኮነን ብዝብል እዩ። እሞ እስኬ ምናልባት ነብስኹም ንእሽተይ ኣላልይ ኣቢልኩም፣ ቢተወደድ ብኸመይ ትፈልጥዎ? እስከ ቁሩብ ንእሽተይ ግለጹልና። ኣነ ቀሺ ተኽለማርያም ምርካጽዮን እየ ዝበሃል። ኣብ ኣስመራ ተወሊደ ዝዓበኹ እየ። ኣብ ግዜ ስደት ድማ፣ ስጋዕ 94 ኣብ ጀርመን እየ ጸኒሐ። ካብኡ ግን፣ ኣብቲ ቤተክርስትያን ተዋህዶ፣ ንጋዜጣ ናይ ቤተክርስትያን ክመርሕ ኢለ ንዓዲ ኣትየ ኣብኡ ክሰርሕ ጸኒሐ። ደሓር ብምኽንያት እቲ ጋዜጣ ዝኣክል ኣብ እስሪ ቤት ኣትየ። ኣብ እስሪ ቤት ድማ ቢትወደድ ክረኽቦ ክኢለ። ማለት በዓል ትኽ ብትኽ ዘይኮነ፣ እቲ ንሕና ዝነበርናዮ ኣካላት ጥቓ እቲ እሱ ተኣሲሩሉ ዝነበረ እዩ። ንሱ ንበይኑ ተኣሲሩ ነይሩ፣ ካልኣይ ኣይነበሮን። እታ ዝናፈሰላ እውን ኣብታ ካንቸሎ እያ፣ ናይ በይኑ ኸኣ እታ ካንቸሎ። ንሕና ግን ብዙሓት ኢና። ስለዚ ንሕና ክንወጽእ ከለና ድምጽና ሰሚዑ፣ እሱ እውን፣ ከም ተስፋ ገይሩ ይቆጽሮ ስለ ዝነበረ፣ ግን ክርእየና ኣይክእልን። ስለምንታይ? እቲ ዝነበሮ ዕሙቕ ዝበለ ስለ ዝነበረ፣ ብዙሕ ግዜ ስለ ዝነበሮ፣ ጥር ጥር እንዳበለ እዩ ዝርእየና ነይሩ። ደሓር፣ ግዜ እንዳወሰደ እንዳተላለናዮ፣ ማለት እንዳተፋለጥና ምስ ከድና፣ ሽኮር፣ ባኒ የድልዮ ከም ዘሎ፣ ማለት ቆጽሊ ሻሂ የድልዮ ከም ዘሎ፣ ገልጸልና። ንሕና ድማ በዚ ዘለና ዓቕሚ ንህቦ ነይርና ማለት እየ። ስለዚ ኣብዚ እዋን እዚ ክኸውን ሽዑ እዩ። እዚ ድማ 2004 ማለት እዩ። ስጋዕ 2005 ኣብኡ ነይረ፣ ኣብኡ ገዲፈ ወፅየ ማለት እዩ። ሕጂ ኣቦ ቀሺ፣ ቆጽሊ ሻሂ፣ ሽኮር፣ ምናልባት ባኒ ገለገለ ይደሊ ከም ዝነበረ ገሊጽኩምልና ኣለኹም። በቲ ሓደ ኸዓ ምስ ሰብ ሕውስ ከም ዘይነበረ፣ በይኑ ከም ዝነበረ ኢኹም ገሊጽኩምልና። ብኸመይ መልክዕ እዩ ንዓኻትኩም ሽኮር፣ ቆጽሊ ሻሂ ወይ ባኒ ይደሊ ከም ዘሎ ሲ ብኸመይ መልክዕ ክትፈልጡ ትኽእሉ ነይርኩም? ምኽንያቱ ርክብ እንድሕር ዘይነበረኩም፣ ብኸመይ እቲ ናቱ፣ ክትፈልጡሉ ዝኸኣልኩም ማለት እየ? ፖሊሲ ኣብ ዘይብሉ ግዜ ንሕና ተቐልቂልና ንሪኦ ነይርና ኢና። ድሕሪ እቶም ፖሊስያ ስራሕ በዝሖም፣ ኣብ ጥቓና ዝህልውሉ ግዜ ክርከብ ከሎ ንሕና፣ ቀሪብና ማለት ሲ በቲ ልዕሊኡ ንሕና ኣዚና ንልዕሎ ኢና። እቲ መንደቕና ላዕሊ እዩ፣ ግን፣ ርእየና ንሪኦ ኢና። ስለዚ፣ ሽዑ ይገልጸልና ነይሩ፣ የድልዮ ከም ዘሎ፣ እዚ ሓገዝ የድልዮ ከም ዘሎ። እቲ መጀመርያ እኳ እታ ወረቐት እያ ኣብኡ ተደርብያ፣ ድሓር ተረኣናያ፣ ናቱ ምዃና ፈሊጥና። ድሓር ካብኡ ንድሓር ግን፣ በቃ እንዳተቐልቀልና፣ ከም ዝብለኩም ዘለኹ ክንቅልቀሎ ከለና እቲ ዘድልዮ ነገር እነግረና ነይሩ። ስለዚ በዚ እቲ ቢትወደድ ስጋዕ ዝወፃናሉ ግዜ ኣብኡ ነይሩ። ምስ ሰብ ግን ክራኸብ ዕድል ኣይነበሮን። በቃ ናይ በይኑ እያ፣ እታ ካንቸሎ ናይ በይኑ እያ፣ በቃ ኣኺላቶ። ኣብታ ካንቸሉ በይኑ ከሎ፣ ኣብታ ገዝኡ በይኑ፣ ኣብታ ካንቸሉ በይኑ እዩ እምበር ሰብ ኣይነበሮን። ስለዚ እታ ካንሸልኡ ሲ ፀሓይ ብርሃን ክረኽበላ ዝኽእለሉ ዕድል ነይርዎ ዶ? ምናልባት ብኸመይ ትግለፅ? ናታ ዝኾነ ሽንቲ ቤት ወይ ገለ ብኸመይ ትግለፅ እታ ካንሸሎ ሲ? ምናልባት ርኢኹማ እንተ ደኣ ኮንኩም ዋላ ቅልቅል ኢልኩም፣ ቅድሚ 16 ዝነበረ ዓመት ኢና ንዛረብ ዘለና። ሕጂ ኣብ 2014 ኢና ንዛረብ ዘለና። ድሕሪ 16 ዓመት ኢና እዚ ጉዳይ እዚ ነልዕሎ ዘለና ማለት። ልክዕ ከምኡ እዩ። ኦኬ። ሕጂ ከመይ ይመስል ነይሩ? ንኣብነት ስኻትኩም ፀሓይ ክትፅለዉ ድዩ? ብሓንሳእ ኮፍ ኢልኩም ክተዕልሉ ድዩ? ገለ ነይሩ ዕድላት። እሱ ከም ካባናታትኩም ብኸመይ ዝሓሸ ዶ ነይርዎ? ዋላ ንበይኑ ይኹን ዝሓሸ ዶ ነይሩ እቲ ዕድል ናቱ? ምናልባት ዋላ ምስ ሰብ ኣይተሓወስ ካልእ ኣገልግሎት ከም ተጋዳላይ ወይ ከም ገለሲ ከም በዓል ስልጣን ቁሩብ ዝሓሸ ዶ ነይሩ? ብካልእ መልክዑ ብኸመይ ምሳኻትኩም ይዛመድ? ብኸመይ ይፈላለ? ከመይ እሞ ክትፈልጦ ኢኻ። ሕጂ ንኣብነት ኣብኡ ሽዑ እቲ ንሕና ዝነበርናዮ ግዜ ሓደ ኮሎኔል ዝተኣስረ ነይሩ። በይኑ ኣብ ሸላ እዩ ነይሩ። ምስ ሰብ ኣይሓወስዎን። ሓደ ጥቓ 2 ዓመት ኣቢሉ ዝኸደ እዩ። ራሻይዳ ብልዎ ሽሙ፣ ቀዳም ዝኾነ ኮሎኔል እዩ። ሽሙ ረሲዐዮ፣ ግን ራሻይዳ እዮም ዝብልዎ። ሕጂ ንሱ ንበይኑ እዮም ዘረኽብዎ እዮም፣ ንበይኑ እዩ ፀሓይ ዝፅሎ። ግን እታ ኣብቲ ንፋስ ንወስደሉ ስለ ዝነበረት በታ ንእሽተይ ተራኺብ ኣብቲ ፖሊስያ ዘይብሉ ግዜ ይበል ገለ ተባሂልና ንዕልል። እሱ ሓቂ ዘረባ ነይርዎ ማለት ሲ እቶም ተጋደልቲ ኣብኡ ዝነበሩ እቶም ዝፈልጥዎ፣ ረድዮ ነይራቶ፣ እንጀራ፣ ጥዑይ ምግቢ እውን ረክብ ነይሩ። ባስታ በሳላይ ገለ እግዚኣብሔር በይኑ ግን ኣይበልዕን። ንዓና ሃብዎም ኢሉ ሰደልና፣ ንሕና እውን ንማቐል ነርና ካብቲ ናቱ ይሕጎስ። ምክንያቱ ባስታ ካልእ ምግቢ ዘይተረኽበ ባስታ ኣብኡ ክትረክብ ዘይመጠን ዓቢ ነገር እዩ። ስለዚ ቢትወደድ ግን ነዚ ኩሉ ክረክብ ኣይክእልን እዩ። ስለምንታይ እንተበልካኒ፣ ባዕሉ ክሰርሕ ዝኽእለሉ ኣቋም ኣይነበረን። ቢትወደድ ከም ዝበልና ንፋስ ክወስደላ ዝኽእል ቦታ ኣላቶ፣ ፀገም የብሉን። እታ ክፍሊ ድማ ኣላቶ፣ ፍሉጥ እዩ፣ እታ ገዛ ኣላቶ። እቲ ሽንቲ ቤት ድማ ኣብቲ ውሽጢ ገዛታት ከምኡ ስለ ዝኾነ እሱም ከምኡ ክህልዎ ከም ዝኽእል ብግምት ትርድኦ ኢኻ። ግን ኣብታ ካንቸልኡ ግን በይኑ እዩ ኮለል ዝብል እምበር ሰብ የብላ፣ ኦም የብላ እያ። ደሓር ሰብ ከይርኢ ድማ ልዕሊ ቁመቱ እያ ዘላ እታ ካንቸሎ። ስለዚ ንዓና ክርኢ እውን እንተኾነ ከምዚ ጥር እንዳልካ ዝረአ የሎን፣ ጥር ኢሉ ወርድ ድይብ ኢሉ በቃ እቲ ድምፅና ምስ ሰምዐ ክርእየና ይብህግ ከምዚ እዩ ነይሩ። ስለዚ ንሕና ከዓ ፖሊሲ ኣብ ዘይነበረሉ ግዜ ከዓ ኢሉ ኢልና ከነዛርቦ ንፍትን። በቃ ከምዚ እዩ ነይሩ። ስለዚ ድምፂ ሰብ እንተሰሚዑስ ሰብ ንኽርኢ ይናፍቕ ስለ ዝነበረስ ጥር ናይ ምባል ዕድል እዩ ነይርዎ እምበር ዋላ ቁሩብ ከም ሓፍ ኢሉ ሰብ ክርኢ እውን ኣይክእልን እዩ ነይሩ ማለት እዩ። ክነጥር እዩ ነይርዎ። ፈፂሙ ኣይክእልን እንድዩ፣ ብጣዕሚ ይነውሖ እዩ። ስለዚ እቲ ሰብ ምርኣይ ወይ ድማ ክርኢ ስለ ዝብህግ ግን በቃ ሓፍ ኮፍ ኢሉ ጥር ብል ርእየና፣ ጥር ብል ርእየና ከምዚ እዩ ዝነበረ እምበር እቲ ካንቸሎ ክስታይ ገብር ኣይክእሎን እዩ። ምክንያቱ ዓሚቑ እዩ። እወ፣ እሞ ብተወሳኺ ክንፈልጦ ዘለና ትብሎ ናይ መጨረሻ ሒዘኩም እንድየ ዘለኹ፣ ገለ ምናልባት ኣብ ሕቶይ ከብሎ ዝግባኣኒ ዝነበረ እሞ ዘይዘከርክዎ እንተልዩ ክፈልጦ ኣለዎ ህዝቢ ትብልዎ እንተሎ ወይ እውን ንስኹም ትህብዎ ናይ መጨረሻ መልእኽቲ እንተሎ ንህዝቢ ኣብዚ ሕድሪ ጀጋኑና ፓልቶክ ኣብ ፌስቡክ ብዙሕ ኣማኢት ወይ እውን ብሽሕ ህዝቢ እዩ ዝከታተሎ ዘሎ እዚ ፕሮግራም እሞ በዚ ኣጋጣሚ ዝተሕልፍዎ መልእኽቲ እንተሎ ወይ እውን ዘይዘከርናዮ ብዛዕባ ቢትወደድ ክትብልዎ ትደልዩ ትብሉ ትኽእሉ ኢኹም። ቴንኪዩ ኣቦ ቀሺ። ኣነ ቢትወደድ ከም ሰበይ ቢትወደድ ዝበሃል ሓደ ተጋዳላይ ኣብ ማእሰርቲ ከም ዘሎ ብወረ ወረ ሰምዕ ነይረ እምበር ብፅሩይ ዝበለ ቢትወደድ መን እዩ፣ እንታዋይ እዩ፣ ከመይ እዩ ዝፈልጦ ነገር ኣይነበረንን። ሽዑ ቢትወደድ ብኣካል ምስ ረኣክዎ ድሓር እቶም ኣብኡ ዝነበሩ ቢትወደድ ዓቢ ውዕለት ዝወዓለ ሰብ፣ ኣብቲ ቃልሲ ካብቶም ንሃገር ውዕለት ውዒሎም ዝበሃሉ ብቁም ነገር ዝጥመት ሰብ ምዃኑ እንዳተዘርበኒ እንዳተዘርበ መፂኡ። ድሓር ብድሕሪኡ ኣብዚ ምስ ወፃና ድማ ኣብዚ ማስ ሜድያ እቲ ንሪኦ ነገር እዩ። ባህ ዘበለኒ ዝተሓጎስኩ ግን እቲ ካብ እስር ቤት ምስ ወፀ ተቐሪፁ ዝነበረ ድምፁ ሕጂ ብክልተ መገዲ ኣነ ንዕኡ ዘገርመኒ። መጀመርያ ትብዓቱ ማእኸል ዓዲ ኮይኑ ካብ እስር ቤት ወፂኡ ከብሪ እንደገና ድማ ዓው ኢሉ ከምቲ ገይሩ ክዛረብ ምኽኣሉ፣ እንደገና ድማ እቲ ትብዓቱን ነቲ ጉዳይ በጀካ እቲ ድፍረትሲ እቲ ክብሎ ዝግብኦ ብዛዕባ እቲ ሃገርን ህዝብን ድማ ብጣዕሚ መቸስ ዘገርም ቅድሚ ግዜኡ ዝመፀ ሰብ እዩ ክብለካ ዝኽእል። ቢትወደድ መን ምዃኑ እታ ሰማዕናያ እንታይ ኢኻ ትብሎ ተቐሪፃ ዝተዘርግሐት ድምፂ ብጣዕሚ ዓባይ ነገር እያ። ኣብ ታሪክ ድማ ዓቢ ቦታ ከም ዝግብኦ ነዚ ሰብ እዚ እቲኣ ካብኣ ንላዕሊ ምስክር ክቐርብ ዝኽእል የልቦን ዝብል ግን ቢትወደድ ሕጂ ንዛረብ ኣሎና እምበር ዳርጋ እቲ ኣብቲ እዋን እቲ ዝነበርናዮ ኩሉ ሰብ ኣብ ፀገም እዩ ነይሩ፣ እቲ እስር ቤት ማለት እየ። ምክንያቱ ሰዓት 10 እባ ሰዓት 1 ናይ ለይቲ ይጅመር እቲ ምርመራ፣ ስጋዕ ሰዓት 5 ናይ ንግሆ እዩ ዝቕፅል። ስለዚ ሙሉእ ለይቲ በቃ ሰብ ክቕጥቀጥ ኡይ ክብል እዩ ዝሓድር፣ ኣይድቅስን ኢኻ ሙሉእ ለይቲ። ካርሸሊ በቃ ዘስካሕክሕ ቤት ማእሰርቲ እዩ። ኣውያቱ ኣውያት ኣየደቅሰካን እዩ። ኣሰብኡት ሙሉእ ብግዜ ደርጊ ተኣሲርና ኢና ከም ሰብና ኣብዚ ግቢ ትብሎ ኔርና ኢና። እቲ ግቢ እውን ብመጠኑ ሽዑ በቲ እዋን እቲ ክብድ ዝበለ ቤት ማእሰርቲ እዩ ነይሩ። ግን ሽዑ እውን እቲ መርመራ ዝበሃል ነይሩ፣ ኩሉ ሰብ ኣእጋሩ እዩ። ግን ከምዚ ናይ ሕጂ ኣብ ካርሸሊ ዝግበር ግፍዒ ግን ምንም ምንም እንድዒ። ኣነ እዚ ብፍሉይ ኣብ ታሪክ ተቐሚጡ ክዝረበሉ እቶም ድሕሬና ዝመፁ ወለዶ ክመሃርሉ ዝግብኦም ነገር እዩ እምበር ቀሊል እዩ። ጥራይ መርመራ ግበር ነይሩ ኢልካ ክትሓልፎ ኣይትኽእልን ኢኻ። ኣዝዩ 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 ግፍዒ ዝተመልኦ ግፍዒ ዝተመልኦ ኣውያት እዩ ክግበር ዝሓድር። ከፊቶም ኡይ ክብሉ ዝሓድሩ። ስለዚ እቲ ቤት ማእሰርቲ እቲ ዝነበርናዮ ብጣዕሚ ክዝክሮ ዘስካሕክሕ ነገር እዩ። ብዛዕባ ቢትወደድ ግን ከም ዝብለኩም ንእግሪ መገድና ኢና ተራኺብና እምበር ሓሲብናዮን ኣፅኒዕናዮን መዲብናዮን ኣይኮነን። ግን ስጋዕ እቲ ዝነበርኩሉ ሕጂ ከም 6 ዓመት እዩ ሽዑ ኢና ተረኣኣና። ሕጂ ኣብ ከመይ ኩነታት ህሉ እንድዒ ብዛዕባኡ ሕጂ እዚ ክዛረብ ኣይክእልን። ከም ዝበልኩኹም ኣነ እውን ስደት እግዚኣብሔር እታ መገዲ ስለ ዝሃበኒ ድሮ 16 ዓመት ኮይኑኒ ኣነ እውን ስደት ካብዚ ምክንያቱ 2005 መፅየ ኖለ ኣብ ደገ ኢና ዘሎና። ኣብ ደገ ክንኣርግ ኣይደለናዮን ግን ኮይኑ ኣብ ደገ ንኣርግ ኣሎና። በቃ እዚ እቲ ክዛረቦ ዝኽእል ኣነ። ኣብኡ ቀሺ ምሸት እንድዩ ለይቲ እንድዩ ደሎ ካብዚ ንላዕሊ ክቕፅል ምናልባት ንዓኹም እውን ቀሊል ኣይኮነን ከም ካህን፣ ፅባሕ እውን ሰንበት እዩ። የቐንየለይ ነቲ ዝሃብኩምና ግዜ፣ ነቲ ዝሃብኩምና ኣዝዩ ምናልባት ሰብ ክፈልጦ ዘለዎ ዓብዪ መዋጥር ናይቲ ቤት ማእሰርቲ ይኹን ብፍላይ ከዓ ናይ ኣያና ብጀግና ሓርበኛ ቢተወደድ የቐንየልና። ኣብ ሰዓት እዚ ኣሸጊረኩም እሞ ኣይትሓዙለይ ከዓ። ኖ ኖ ግቡእና እዩ፣ ፅቡቅ እዩ። ምንም ፀገም ኣይኮነን። ንሱ እኳ ዓብዩ ኣለዎ እሞ ጉዳይ ሃገር እንዲኻ እዚ ብዛዕባ ጉዳይ ሃገር ኢና ንዛረብ ዘለና። ስለዚ እስኻትኩም እቲ ትገብርዎ ዘለኹም እግዚኣብሔር ይሓግዝኩም። እዚ እውን ሓደ ዓይነት ኣብቲ ዝግበር ዘሎ ቃልስስ ናይ ገዛ ርእሱ ኣስተዋፅኦ ኣለዎ። ስለዚ እስኻትኩም ክትምስገኑ ይግባኣኩም እዩ። ስለዚ ይቐንየለይ። በቃ ደሓን ደሩ። ቴንክ ዩ ቴንክ ዩ ኣባ ቀሺ። ሰላም ለይቲ፣ ሰላም ለይቲ። ኦኬ። ሰላም ሰላም ሰላም። ኦኬ ኦኬ ኣሕዋት፣ እስከ ከመይ ንረኽቦ ኣለና? 53. Back button. ከመይ ንረኽቦ ኣለና? ብርግፅ እዚ እዩ ንሓደ ጀግና ካብ ሰብ ሓቢእካስ ድምፂ ሰብ ብከባቢኡ እንዳሓለፈ ከም ኣራዊት ከም ገለ ሓደ ነገር ንክርኢ እንዳነጠረ ንላዕሊ ሰባት ንክርኢ ኖ ነቶም ካብ መግዛእቲ ነፃ ዘውፅኦም ሰባት ከም ሰብ መጠን ኣብ ክንዲ ከይዱ ዘዕልሎም ዘዛርቦም ሽግሮም ዝፈትሓሎም ሰብ ሓሊፎም ኢሉ ከምዚ ሓደ ነገር ሓድሽ ኣብ ዓለም ዝተሰርሐ ሰብ መፅኦም ኢሉ ክነጥር ካብ ታሕቲ ንላዕሊ ጅስት ንቢተወደድ ኣይኮነን ንዝኾነ ሰብ ኣይግባእን እዩ። ከምዚ ዓይነት ንዝኾነ ፍጡር ኣይግባእን እዩ። እሞ ናብቲ ዝቕፅል ስጋዕ ንሓልፍ፣ ሕጂ እውን ናብቲ ዝቕፅል ክንሓልፍ ኢና። ምስክርነት ክህልወና እዩ። ናብቲ ዝቕፅል ስጋዕ ንሓልፍ፣ ሕጂ እውን ናብ ቃላት ቢተወደድ ክመልሰኩም እየ። ኦኬ፣ ሓንሳብ። ኣብ ልዕሊ መቃብር ናይ ስዋት እየ ዝዛረብ ዘለኹ። 65,000 ተሰዊኦም መን ኣዚዝዎም? ተወደቀ። ኣነ ግን ኣትየ። ምእታወይ እንታይ እዩ? ከምቲ ከም ዝቆጽሮ እምበር ንጸላእተይ፣ ንተቃወምተይ ወይ ንተጻብኦ ድዩ? ምሕረት ምባል ዓወት እዩ። ተሳዒሩ ኮይኑ። ኣብ ልዕሊ መቃብር ናይ ስዋት እየ ዝዛረብ ዘለኹ። 65,000 ተሰዊኦም መን ኣዚዝዎም? ተወደቀ። ኣነ ግን ኣትየ። ምእታወይ እንታይ እዩ? ከምቲ ከም ዝቆጽሮ እምበር ንጸላእተይ፣ ንተቃወምተይ ወይ ንተጻብኦ ድዩ? ምሕረት ምባል ዓወት እዩ። ተሳዒሩ ኮይኑ። ኣብ ልዕሊ መቃብር ናይ ስዋት እየ ዝዛረብ ዘለኹ። 65,000 ተሰዊኦም መን ኣዚዝዎም? ተወደቀ። ኣነ ግን ኣትየ። ምእታወይ እንታይ እዩ? ከምቲ ከም ዝቆጽሮ እምበር ንጸላእተይ፣ ንተቃወምተይ ወይ ንተጻብኦ ድዩ? ምሕረት ምባል ዓወት እዩ። ተሳዒሩ ኮይኑ። ኣብ ልዕሊ መቃብር ናይ ስዋት እየ ዝዛረብ ዘለኹ። 65,000 ተሰዊኦም መን ኣዚዝዎም? ተወደቀ። ኣነ እንታይ እዩ? ከምቲ ከም ዝቆጽሮ እምበር ንጸላእተይ፣ ንተቃወምተይ ወይ ንተጻብኦ ድዩ? ምሕረት ምባል ዓወት እዩ። ተሳዒሩ ኮይኑ። ኣብ ልዕሊ መቃብር ናይ ስዋት እየ ዝዛረብ ዘለኹ። 65,000 ተሰዊኦም መን ኣዚዝዎም? ተወደቀ። ኣነ ግን ኣትየ። ምእታወይ እንታይ እዩ? ከም ዝቆጽሮ እምበር ንጸላእተይ፣ ንተቃወምተይ ወይ ንተጻብኦ ድዩ? ምሕረት ምባል ዓወት እዩ። ተሳዒሩ ኮይኑ። ኣብ ልዕሊ መቃብር ናይ ስዋት እየ ዝዛረብ ዘለኹ። 65,000 ተሰዊኦም መን ኣዚዝዎም? ተወደቀ። ኣነ ግን ኣትየ። ምእታወይ እንታይ እዩ? ከምቲ ከም ዝቆጽሮ እምበር ንጸላእተይ፣ ንተቃወምተይ ወይ ንተጻብኦ ድዩ? ምሕረት ምባል ዓወት እዩ። ተሳዒሩ ኮይኑ። ኣብ ልዕሊ መቃብር ናይ ስዋት እየ ዝዛረብ ዘለኹ። 65,000 ተሰዊኦም መን ኣዚዝዎም? ተወደቀ። ኣነ ግን ኣትየ። ምእታወይ እንታይ እዩ? ከምቲ ከም ዝቆጽሮ እምበር ንጸላእተይ፣ ንተቃወምተይ ወይ ንተጻብኦ ድዩ? ምሕረት ምባል ዓወት እዩ። ተሳዒሩ ኮይኑ። ኣብ ልዕሊ መቃብር ናይ ስዋት እየ ዝዛረብ ዘለኹ። 65,000 ተሰዊኦም መን ኣዚዝዎም? ተወደቀ። ኣነ ግን ኣትየ። ምእታወይ እንታይ እዩ? ከምቲ ከም ዝቆጽሮ እምበር ንጸላእተይ፣ ንተቃወምተይ ወይ ንተጻብኦ ድዩ? ምሕረት ምባል ዓወት እዩ። ተሳዒሩ ኮይኑ። ኣብ ልዕሊ መቃብር ናይ ስዋት እየ ዝዛረብ ዘለኹ። 65,000 ተሰዊኦም መን ኣዚዝዎም? ተወደቀ። ኣነ ግን ኣትየ። ምእታወይ እንታይ እዩ? ከምቲ ከም ዝቆጽሮ እምበር ንጸላእተይ፣ ንተቃወምተይ ወይ ንተጻብኦ ድዩ? ምሕረት ምባል ዓወት እዩ። ተሳዒሩ ኮይኑ። ኣብ ልዕሊ መቃብር ናይ ስዋት እየ ዝዛረብ ዘለኹ። 65,000 ተሰዊኦም መን ኣዚዝዎም? ተወደቀ። ኣነ ግን ኣትየ። ምእታወይ እንታይ እዩ? ከምቲ ከም ዝቆጽሮ እምበር ንጸላእተይ፣ ንተቃወምተይ ወይ ንተጻብኦ ድዩ? ምሕረት ምባል ዓወት እዩ። ተሳዒሩ ኮይኑ። ኣብ ልዕሊ መቃብር ናይ ስዋት እየ ዝዛረብ ዘለኹ። 65,000 ተሰዊኦም መን ኣዚዝዎም? ተወደቀ። ኣነ ግን ኣትየ። ምእታወይ እንታይ እዩ? ንተቃወምተይ ወይ ንተጻብኦ ድዩ? ምሕረት ምባል ዓወት እዩ። ሄሎ፣ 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 ሄሎ። ኣሕዋት፣ ከመይ እስኪ እዚ ጥቕስታት ናይ ቢተወደድ ብፍሉይ ንሎም መዓልቲ ተባሂሉ ዝተዳለወ እዩ። ከመይ ትረኽብዎ ኣለኹም? ኣይ ቲንክ ከመይ ይስምዓኩም ኣሎ? ከመይ ትረኽብዎ ኣለኹም? ኮነ ኢልና ኢና ንደጋግሞ ዘለና። ኣብ ክንዲ ሙዚቃ ንሰምዕ፣ ካብ ሙዚቃ ንላዕሊ እዩ እዚ ናይ ቢተወደድ ታሪኻዊ ወርቃዊ ቃላት ስለ ዝኾነ፣ ነዚ ደደጋጊምካ ተሰሚዕካ እውን ኣይጽገብን እዩ። ስለዚ ሕጂ ጋሻ ኣለና። እስኪ ይስማዕ ኣለኹ ድየ መጀመርታ ሓድነትና? እወ፣ ትስማዕ ኣለኻ፣ ድምፅኻ። ኦኬ፣ ኦኬ። ሕራይ ጋሻና ኣቶ ሰሎሙን እዩ። ኣቶ ሰሎሙን፣ ሽም ኣቦኻ እኳ ሓዝኳ፣ ድሓር ባዕልኻ ከተላልየና ኢኻ። ብዝኾነ ካብቲ ኣነ ዝፈልጦ፣ ሰሎሙን ሓውና ኦሮማይ ኣብ ትሕቲ ዝብል ሸውዓተ ክፋላት ብዛዕባ ቢተወደድ ዝምልከት፣ ኣይ ቲንክ ካልእ ቁም ነገር እንተልዩ እውን ደሓን ክነግረና እዩ፣ ረሲዐ ከይህሉ ኣነ። ግን ጽሒፉ ኣሎ። ኣዝዩ ዓሞቕቲ ሚስጥራት፣ ሃብታም ዝኾነ ትሕዝቶ ዘለዎ ብዛዕባ ኣያና ሓርበኛ ቢተወደድ ጽሒፉ ኣሎ። ሎም መዓልቲ ኸኣ ናብዚ ሕጂ ንገብሮ ዘለና ዶኩሜንታሪ ብማለትሲ ኣነ እውን እስኪ ዝፈልጦ ብዛዕባ እዚ ጀግና ኣያይ ወይ ጀግና ሓወይ ዝብሎ ኣለኒ ኢሉ ምሳና ኣሎ እሞ፣ እስኪ ሰሌ ሓወይ ነብስኻ እስከ ኣላሊ ባዕልኻ፣ ምስ መን ንዛረብ ኣለና? ኣብዚ ብኣማኢት ዝቑፀሩ ኣብ ፌስቡክ ነዚ ፕሮግራምና ይከታተሉ፣ ምናልባት እውን ብሽሕ ክኸውን ይኽእል። ኣብዚ ፓልቶክ እውን ብዙሕ ቁፅሪ ዘለዎ ሰብ ይሰምዓካ ኣሎ። ስለዚ ሰሌ ክሰምዑኻ እዮም። እስከ ነብስኻ ኣላልየና ባዕልኻ። ሰላም ጎተና፣ ከመይ ኣምሲኹም? መጀመርያ ከመስግን እዚ ዕድል ዝሃብኩምኒ ብስም ኩሎም ሰማዕቲ ከመስግነካ ፈቱ፣ ንዓኻን መሳርሕትኻን። ፀገም የለን ሰሌ ሓወይ፣ ስራሕና እዩ፣ ዋላ ሓንቲ ፀገም የለን። ሕራይ። ኣነ ሰለሙን ዮሃንስ ይበሃል። ኣብ 78 እየ ምስ ቢተወደድ ዝፋለጥ። ሓላፊና ነይሩ፣ መምህርና ነይሩ፣ ኣብኡ እዩ እቲ ሌላና። ግን ኣነ ንቢተወደድ ሰለስተ ግዜ እየ ዝፈልጦ፣ ኣርባዕተ ግዜ ክብል ሕጂ፣ መጀመርያ ኣብ 78፣ ብድሕሪኡ ምስ ህዝቢ ማለት እዩ። ኣብቲ ካልኣይ ግዜ ግን በይነ እየ ዝፈልጦ፣ ምስ ህዝቢ ኣይኮነን። በይነ እየ ዝፈልጦ ከሎ ኣብ 92 ምስ ተኣስረ ማለት እዩ። እቲ ኣፍልጦይ 92 ምስ ተኣስረ ከዓ ብደብዳቤ መልክዕ ማለት እዩ። ኣብቲ ሳልሳይ ከዓ ምስ ወፀ፣ እታ ናይ ሓፃር ግዜ ናይ ሽዱሽተ ሰሙን፣ ክልተ ወርሒ እውን ኣይብለን እያ ነይራ። ኣብዘን ሰዓት እዚአን እየ ዝፈልጦ። ራብዓይ ከዓ ከምዚ ሕጂ ቢተወደድ ንሰብ ክፈልጦ ክኢሉ ዘሎ ምስ ሓፋሽ ከዓ ፈልጦ ማለት እዩ። ቢተወደድ ክፈልጦ ከለኹ ብዛ በይነይ ዝፈለጥክዎ ማለት እዩ። ኣብ እስር ቤት ከሎ ሓንቲ ዓባይ ጥቕሲ ነይራ፣ ኩሉ ግዜ ሰብ ዘይረኣያ ዘይሰምዓ ማለት እያ። እታ ጥቕሲ እቲኣ ከዓ ናይ ሎሚ ቃልሰይ ኤርትራዊ ዜጋ ፍትሒ ጎዲልዎ ኣሰረይ ናብ ማሕዩር ከይስዕብ ትብል እያ ነይራ። ሕጂ እዚኣ እያ ንዓይ ልዕሊ ኩሉ፣ ማለት ኩሉ ሓደ ሓደ ዝገድድ እዩ ትፅሕፎ። እዚኣ ግን ከምኣ ገይራ ርእሰይ እዚ ክስታይ ዝሓዘታስ ኣይነበረትን። ሕጂ ረእይዎ ኣበይ ኣለና? ኩሉ ሰብ ተበታቲኑ ሰኣን ኣብታ ሰዓት ናይ ቢተወደድ ዘረባ ሰኣን ምስማዕ እዩ ማለት እዩ። ናይ ቢተወደድ ገሊፅካ ወይ ተዛሪብካ እውን ዝውዳእ እውን ኣይኮነን። ኣለዉ ዝበሃሉ ካብቶም ዘርከብናሎም ዝጠፍኡ ጀጋኑ ሓደ እዩ። ኣቐድም ኣቢሎም ብኡ ኣይኮነን ተጀሚሩ ጀጋኑ ምጥፋእ። ካብቶም ኣነ ዘርከብኩሎም ግን ቀዳማይ ቢተወደድ እዩ። ካልእ ብዙሕ ሰብ ዝዛረቦ ኸውን እዩ ቢተወደድ። ቢተወደድ ከም ቢተወደድ ሰብ የለን። ብዛዕባ ኣብ እስር ቤት ኮይኑ ብዛዕባ ህዝቡን ብዛዕባ ጎረባብቲ ሃገሩን ዝሓስብ እዩ። ከምቲ ኣብቲ ቪድዮ ዝሰማዕኩሞ በሊሕ ሓላፊ ዝበሃል ኢሉ ዝዛረቦ ከምኡ፣ ንዕኡ ጥራይ ኢኻ ክትገልፆ ትኽእል እምበር ነዚ ጓሓፍ ኢሳያስ፣ ነዚ ሃፀይ ኢሳያስ ገለ ዝትንክፍ ኣይኮነን እቲ ዘረባ። ከም ተወሳኺ ሰብ ከስተውዕለላ ዘለዎ ከዓ ናይ ቢተወደድ እዚ ንኡስ ወለዶ ክመሃር ኣለዎ። ሎሚ እንተዘይተማሂሩ ፅባሕ ንግሆ እዛ ሃገር ተካኢ ዘይብላ ክትተርፍ እያ እዩ ዝብል ነይሩ። ኣበይ ኣለና ሕጂ? ዋላ ሓደ ክደግሞ ዝደሊ ኣይኮነን። ኣብ ቂም ሕነ ምፍዳይ ከዓ ፈፂሙ ፈፂሙ ጥቕኡ ዘይሓስብ ዝነበረ እዩ። ቀዳምነት ሃገርና ኣበይ ደረጃ ናበይ ደረጃ ክንከይድ፣ ሕድሪ ስውኣትናስ ክኽበር ኣለዎ በሃላይ እዩ ነይሩ። እዚ ኩሉ ኣብ ዓሰብ እንታይ ገይሩ እዩ እቲ ሕቶ ሰብ ቢተወደድ ሰሪቑ ኢሉ ዝዛረብ? ቢተወደድ ኣይኮነን ክሰርቕ፣ ንኢሳያስ ሃገር ንኸይሰርቕ እዩ ዝከላኸል ዝነበረ ሰብ እዩ። መሰልና ተሰሪቑ ኢሉ ኣብ እስሪ ቤት በይኑ፣ ማለት ኩላ ተቓሊሳ እንዳ ንቃለስ እውን ኣለና ሕጂ። እሱ ግን ኣብ ቃልሲ፣ ካብ ንቃልሲ ናብ ቃልሲ ኣብ እስሪ ቤት ኮይኑ ዝተቓለሰ በይኑ ንዓይ ኮይኑ ዝስምዓኒ ሓደ እሱ ጥራይ እዩ። ርግፀኛ እየ ሕጂ እውን ኣይኮነን ቢተወደድ ዘለዎ ዓቕሚ ዝስምዖን ክፅሕፍ ዝኽእል ዝፅሕፍ ሰብ እዩ ነይሩ። ስለዚ ናይ ቢተወደድ ኣነ ክብለኩም ዝደሊ፣ ጠፊኣ ሃገርና ብሰንኪ ቢተወደድ ጠፊኣ፣ ብሰንኪ ቢተወደድ ዘይምስማዕ ጥራይ። ሕጂ ኣግማል እዩ ዘለውና፣ እዚ ሰብ ሕጂ ገመል እዩ። ገመል ኣብ ክስታይ እንድሕር ደቂሱ ኣብ ሩባ ውሕጅ ክመፅእ ከሎ ስቕ ኢሉ እዩ ዝወስዶ። ሕጂ እዞም ዘለውና ከዓ ከምዛ ገመል በብሓደ በብሓደ ሰሲሕቡ ወስዶም ኣሎ። ስለዚ ዘሕዝን እዩ። ንሓደ ሰብ፣ ንሓደ ንፁህ ጅግና እሞ ከዓ ንክንድዚ ዓመታት ክትኣስሮ ዘይሕሰብ እዩ። ኣብ እስር ቤት ኮይኑ ቢተወደድ ካብ ዝብሎ ነበረ፣ ቅዋም፣ ቅዋም ንክትግበር እንታይ እንታይ ከተማልእ ከም ዘለዋ ካብቲ ፅሑፉ ደብዳቤታት እዩ ነይሩ። ሓደ ፕሬዚደንት እንታይ ከማልእ ክኽእል ኣለዎ፣ ሰብ ክዝትየሉ ከሎ ከም ዘለዎ እቲ ቅዋም ዝትግበር። ካልእ ካብ ሓንቲ ዝነበረት ኣነ ኣብ ፍርዲ ቀሪበ ናተይ ንፅህና ዘይኮነስ ናይ ህዝቢ ኤርትራ ንፅህና እየ ከረጋግፅ እዩ ዝብል ነይሩ። ረእይዎ ሕጂ ናይ ቢትወደድ ኣብ ፍርዲ ዘይምቕራቡ ኩሉ ሰብ ገበነኛ ኮይኑ ይነብር ኣሎ። ኣይ ኖ ክትገልፆ ኣይትኽእልን ኢኻ ናይ ቢትወደድ። ቨሪ ኢሞሽን ኮይነ ከማን ክዛረብ ከማን ኣይክእልን እየ። ግን እንታይ እየ ዝብል፣ ሶሪ። ኣይ ኖ ሰሌ፣ ይርዳእኒ እዩ። ያ፣ ይርዳእኒ እዩ። ያ፣ ደሓን ክመልሰካ ናብቲ ክንብሎ ዝግባኣና። ኣይ ኖ ኩላና ኣብ ስምዒት ኣእቲኻና ኣለኻ፣ ይትረፍ እስኻ፣ ንሕና እውን ኣብ ስምዒት ኣእቲና ኣለና። ምናልባት እቲ ቀንዲ መእሰሪኡ ተባሂሉ ዝንገረና እዚ ኣብ ዓሰብ ዝነበረ ኮራፕሽን፣ ብፍላይ እዚ ናይ ዊስኪ ናይ ገለ እዩ ዝበሃል። ባዕሉ ኣያና ቢተወደድ ግን ኢልዎ ዝበሃል፣ ግን እቲ ቀንዲ መፈላለዪ ግን ናይ ወደብ እዩ ነይሩ። ብፍላይ ናይቲ ሪፋይነርን ንዕኡ ንምምሕዳር ወይ ፋይናንሳዊ ክፍሊት ይኹን ካልእ ምምሕዳራዊ ነገራት ብኢትዮጵያ ይተሓዝ ኣይተሓዝ ኣብ ዝብል እዩ ነይሩ ዝብል ክልተ ዝተፈላለየ ነገራት ኢና ንሰምዕ። ሶ ብወገንካ ብዛዕባ እዚ ትፈልጦ ገለ ነገር ኣሎ ዶ? እንታይ እዩ እቲ ጠንቂ ናይ ማእሰርቲ ናይ ቢተወደድ? እዚ ናይ ዊስኪ ዝበሃል ሓሶት እዩ ጥራይ ዘይኮነስ ሰብሲ ኣእምሮ የብሉን ንዑ ሰሚዑ ኣብ ሰዓት እዚ ክዛረበሉ። ምክንያቱ እቲ ንዓይ ደብዳቤ ዝመፃኒ ናብ ኢሳያስ ዝነበርኩ ዋላ እውን ናብቶም ኣርባዕተ ሓሙሽተ ዝነበሩ ሰባት እዮም። ኣብኡ ተፃሒፉ ዝነበረ ግን እዚ ንብረት ዓዲ ሰብ ከድና ዝዘመትና ኣይኮናን፣ እንታይ ደኣ ደምና ከፊልና ዝማረኽናዮ ንብረት እዩ። እዚ ንብረት ናይ ኤርትራውያን ዜጋ እዩ። ስለዚ ማንም ንብረት ካብዚ ንኢትዮጵያ ዝኸይድ የለን ኢሉ እዩ ዝዛረብ ነይሩ። እቲ ናይ ዊስኪ ገለ ዝብል ከዓ እወ ተሸይጡ እዩ። ክሽየጥ ከሎ ግን ብፌርማ ናይ ሸሪፎ እዩ ተሸይጡ። ከማን ስትሬት ወይ ናብቲ ሕሳብ ኣካውንቲን እዩ ከይዱ እምበር ቢተወደድ ሳንቲም ሳንቲም ከያሕ ከሓዘ እዩ ወፂኡ ክሳብ ላስት ሚኒት። ካልእ ብምሉ ካብቲ ወደብ ክርከብ ዝኽእል ኣታዊት ናይ ሰለስተ ርብዒ፣ ናይ ሽዱሽተ ወርሒ፣ ናይ ዓመት፣ ኣብ ዓመት ክንድዚ ቢልዮን ሲ ነፃስ ክንሓድገሎም ኣይንኽእልን። እዛ ብቁጠባ ተረመሰት ሃገር ከነሕውያ እንድሕር ኮይና ካብዚ ኣታዊ ጌርና ኢና ክነሕውያ ንኽእል። ስለዚ እዚ ናይ ነፃን ንብረቱ ምውሰድ ዝበሃል ዘሎ ቁኑዕ ኣይኮነን እዩ ዝብል ነይሩ ቢተወደድ። እዚ ሰሪካ ዝበሃል ግን ሓሶት እዩ። ኣነ እዚ ጭብጢ ዘለኒ፣ ኣነ እዚ ሒዘ ኣብ ፍርዲ ንቕረብ፣ ምስ ኢሳያስ ኣብ ፍርዲ ንቕረብ እዩ ዝብል ነይሩ። ጭብጥኻ ሒዝካ ምፃእ፣ ኣነ ብዘለኒ ጭብጠይ ሒዘ ክረትዓካ እኽእል እየ፣ እዚኣ እያ ዝብል ነይሩ። ቢተወደድ ከዓ ክሳብ ሕጂ ኣብ ፍርዲ ኣይቀረበን። ስለዚ ኣብ ፍርዲ ዘይቀረበ ሰብ እዚ ሓደ ሓደ ዝበሃል ሰሪቑ እዩ ገለ ግን መሰረት ዘይብሉ። ኦኬ ሰሌ ሓወይ፣ ኣብ 97 ንክልተ ኣዋርሕ ዝኣክል ተፈቲሑ ነይሩ። ብርግፅ ኣብቲ ዝተፈትሓሉ እዋን ገለገለ ሰሚናራት መሳሊ ብፍላይ ንተምሃሮ ቤት ትምህርቲ ሰውራ ይህብ ነይሩ። ኣብቲ እሱ ዝገልፆ ዝነበረ ገና ንሕና ነፃነትና ደኣ እምበር እቲ ቃልሲ ንሓርነት ሲ ገና 50 ዓመት ክቕፅል እዩ ዝብል፣ ዋላ ካብቲ ናይ ዓዲ መንጎ እንተኸይዱ ዝተዛረቦ ኣብ ካልእ እውን ከምኡ ዝዛረበሉ ነገራት ነይሩ። ጠንቂ ዳግማይ ማእሰርቲ ናይ ቢተወደድ እንታይ ክኸውን ይኽእል? ማለት ሲ ተዓሪቕና ኢሉ፣ ዕርቂ ጌርና፣ ኣነ ገዲፈሎም ኣለኹ፣ ይቕረ ኢለሎም፣ ተፈቲሐ ኣለኹ ኢሉ ነይሩ ዋላ ክዛረብ ከሎ። ንኻልኣይ ግዜ ንክእሰር ጠንቂ ዝኾኖ ንቢተወደድ እንታይ እዩ እቲ ጠንቂ ነይሩ ኢልካ ትሓስብ? ወል እቲ ጠንቂ እሱ እቲ ስርዓት እዩ እምበር ቢተወደድ ሲ ዋላ ዘእስር ገይሩ እሞ ንበሎ ኣብዛ ክልተ ወርሒ ዝወፃ ሽዱሽተ ሰሙን ሲ ዝገበረ ገበን እንተገበረ ሲ ሕሰቦ 20 ዓመት ዘእስር ገበን ክገብር ኣይክእልን ሓደ ሰብ። ግን እቲ ዝግበር ዝነበረ እቲ ዝዛረቦ ነበረ ቢተወደድ ሰብ ከንቅሕ ክንመሃር ከም ዘለና ኣንፃሩ እዩ ናይቲ ስርዓት፣ ኣንፃር ናይቲ ስርዓት እዩ እምበር ቢተወደድ እንታይ እዩ ዝብል ነይሩ ክነግረካ። እንታይ መደብካ ኢለ ኣነ ብዝሓተት ኩሉ በቃ ኣነ ሕጂ ዶበይ ክሕሉ እየ። ባድመ ክትሓዝ ከላ ከዓ ክትረክቦም ከሎ ኣብኡ ስለ ዝነበርኩ ኣብዚ ናይ ባድመ ምፍታሕ ዘለኒ ኣፍልጦይ ክገብር እየ። ድሕሪ 2 ዓመት ከዓ ምርጫ ቋምና ጌርና ምርጫ ሓደ ነዚ ሃገር ዝበቅዕ ሰብ፣ ሓደ ብቁዕ ሰብ ኣብ ህዝቢ ዝመረፆ ንምትካል ሓላፍነተይ ናይ ኩላህና፣ ነዚ ክንቃለስ ኣለና። እዚ እውን እዩ ዝብል ነይሩ። እዚ ዝብል እንድሕር ኮይኑ ኩሉ ኣንፃር ኢሳያስ እዩ። ዋላ እቲ ስምምዕ ንግበር ምስ ኢሳያስ ስምምዕ ዝገብር ሰብ የለን። ግን ኣብ ክንዲ ህዝቢ ወኪሉ ኣንፃር ኢሳያስ ይገጥም ስለ ዝነበረ በዚ ምክንያት እዩ። መጀመርያ ስለምንታይ ወፂኡ እውን ክምለስ ክኽእል ኣለዎ። ቅድሚ ኣብኡ ስለምንታይ ተኣሲሩ ዘይኮነ ስለምንታይ ወፂኡ እዩ እቲ ሕቶ ንዓይ ዝኾነ። ኣበየናይ ኩነታት እዩ ከ ዝወፅእ ዘሎ? እንታይ ፍርዲ ከ ነይርዎ? ኣብ ፍርዲ ቀሪቡስ ዝንዝን ፍርዲ ከዓ እውን እኮ ኣይተባህለን ቢትወደድ። ኣውፅኦሞ ከይዱ ኣብታ ፍሉይ ቤት ፍርዲ ንስኻትኩም ንዓይ ክትፈርዱኒ ትኽእሉ ኢኹም ኢሉ። ኣትሊስት ንዓይ ክፈርደኒ ዝኽእል ማዕርጉ ብውሕዱ ብውሕዱ ማዕርግ ክኾን ኣሎ፣ ካብኡ ኒዮ ካባይ ንላዕሊ ደረጃ ክኾን ኣለዎ ኢሎም በል ኢሎም ኣፅኒሖም። በቃ ተወዲኣ። ድሕሪ እዚኣ ዝተዋህቦ የለን፣ ዘእሰሮ የለን፣ ዘፍትሖ የለን። በይኑ እዚ ሃፀይ ኢሳያስ ጥራይ እዩ ንቢትወደድ ኣሲርዎ ዘሎ። ተዛረበሉ ሰብ ከዓ የለን። ብዛዕባ ቢትወደድ ተዛረበ ኣነ ዝፈልጦ ሓደ ሽሪፎ ጥራይ እዩ። ኣነ ካብተን ደብዳቤ ሂብዮ ካልእ ካ ዘይረሳዕኮ እዚ ኣኪቶ፣ ሓርበኛ ዑመር ኣኪቶ። ኣኪቶ ድማ እሱ ዑመር ኣኪቶ ድማ ንሱ ከም ተዛረበሉ ርግፀኛ እየ። ካብተን ዝሰደድ ኩለን ደብዳቤ መልሲ ናቱ ሂቡ ነይሩ። ያ ወል ኣብ 95 ድዩ ዋላ ምንታይ እዩ፣ ን2 ሰዓታት ድዩ ን3 ሰዓታት ካብ ቤት ማእሰርቲ ብምትሕግጋዝ ተምሃሮኡ ዝነበሩ ናይ ከም ዝነበረ ይንገር። ብዛዕባ እዚ እንታይ ትፈልጦ ነገር ኣለካ? ወል ንሱ እኮ እንታይ እዩ መስለካ፣ ሓደ ግዜ ኣንደር ሃውስ ኣሬስት ዋላ ንብረቱ ገለ መለ እዮም ወሲዶም። ሕጂ ኣብዚኣ ክንፈልጣ ዘለና ኩልና ቢትወደድ ኣተሓዝኡ ዶክመንት ብጣዕሚ ሓያል ሰብ እዩ ነይሩ። ስእለታቱ ይትበሎ ፅሑፋቱ ኩሉ ነገሩ። ሕጂ ተፀቢቦም ተፀቢቦም መልሲ ምስ ሃብዎ እዩ ካብኡ ናይ ሓደ ሰብ ምትሕብባር ወፂኡ ኣብኡ ኮይኑ ስልኪ ደዊሉ ብሓደ ቦታ ኮይኑ ሃዲሞ ከማን ኣይኮነን ንፍትሓዮ ሰባት ደዊሉሎም ነይሮም ካብቶም ዝነበሩ በቲ ሰዓት ሓለፍቲ ብመንጎኛ ናቶም ገይሩ እዩ ክረኽቦ ክኢሉ። ኢሳያስ ሕራይ ኢሉ። ኢሳያስ ሓደ ፈራሕ ሰብ እዩ። ብከምዚኣ መሰረት እዩ እንደገና ናብቲ ካርቸለ ክኣቱ ክኢሉ ማለት እዩ። ግን ኣብ ካርቸለ ይኮነን ነይሩ ሽዑ። እዚኣ ክትበርህ ኣለዋ። ቢትወደድ ገለ ሰብ ከዓ ክስታይ ይብል ዘይሃድም ገለ ኖ። ንሕና ክንሃድም የብልናን፣ ንመን ገዲፍናሉ እዛ ዓዲ ክንከይድ? ሰብስ ክሃድም የብሉን በሃላይ እዩ ቢትወደድ። ክንቃለስ ኣለና። ኩሉ ሰብ ክጥንቀቕ ዘለዎ። እዚ ስርዓት እዚ ግን ሕጋዊ ስርዓት ኣይኮነን በሃሊ። ካብ ቅድሚ ሕጋዊ ስርዓት ኣይኮነን እዩ ዝብሎ ነይሩ ቢትወደድ። ያ ኦኬ፣ ሕራይ ግርም ግርም ሰሌ ሓወይ። እሞ ኣብ መጨረሽታ ብዙሓት እውን ዕዱማት ኣጋይሽ ስለ ዘለውና ካልኦት፣ ኣነ ብዚ ሕቶታተይ ዘይዘከርክዎ ህዝቢ ክፈልጦ ኣለዎ ትብሎ ብዛዕባ ቢተወደድ ወይ እውን ብሓፈሻ ነዚ ዝከታተለካ ዘሎ ህዝቢ፣ ነዚ ዝሰምዓካ ዘሎ ክገብሮ ኣለዎ ትብሎ፣ ማለት ከም ቃልሲ እንታይ ክህሉ ይኽእል? እንታይ ክትብለና ትኽእል ከም መዛዘሚ ናይዚ ናተይ ናትካን ዘሎ ርክብ ሕጂ ማለት እየ? ወመቐፀልታ ናይቲ ፍትሓዊ ቃልስና ክንከይድ እንድሕር ኮይና ንሕና እቶም ሓርበኛታት ተቃለስቲ ዝነበሩ ኣበይ ኣለዉ ክንብል ክንክእል ኣለና። በይኑ እሱ ይኮነን፣ እቶም ሰዓብዎም ኣለዉ ብዙሓት፣ ዝንዝን ኢልካ ክትዝርዝሮም ኣዝዩ ኣሸጋሪ እዩ። ሓደ ካብኣቶም ግን ክሰግሮ ዘይክእል ሕልናይ ዘይፈቕደለይ ኣብ ዓረ እዩ። ኣብ ዓረ ሲ ሓደ ስንኩል ሰብ እዩ። ፓራላይዝ ኮለ ኣነ ዝፈልጦ ንሓደ ፓራላይዝ ኣስኪድካ ክንደዚ ዘሎ። ከምኡ እዮም ማለት ሲ ነይሮም በዓል ዕቑበ ብራ ኩሎም ኩሎም ኮታ ክስቶም ገለን ክብል ኣይደልን። ናይ ኣብ ዓረ ግን ኣብ ዓረ ኣሲርካስ እንታይ እዩ ድሕሪኡ? እንታይ እዩ ትርጉም ናፅነት እንታይ እዩ? ጥራይ ዘይኮኑስ ዋላ ኣብ ደገ ዘለዉ እዞም ኩሎም ስንኩላን ዝቐደምን ዝደሓረን ስንኩላን ኣብዚ ኩናት ዝተኻየደ ሲ ተደርቢዮም እዮም ዘለዉ። ካብ ቅድም ዋላ እቶም ንሰውራ ኤርትራ ተቃለሱ ኣብ ጀብሃ ዝነበሩ ኣለዉ ኣብ ሱዳን ተደርቢዮም ዋላ ሓንቲ። ሕጂስ ቁሩብ ሕልናና ሲ ኣበይ ኣሎ ክንብል ክንክእል ኣለና። ዝተሓየሩ ኣለዉ ብኩሉ ዋላ እዞም ናይ ጀሆባ ኣለዉ ን30 ዓመት ንዝግሄር ኣብ እዝግሄር ኣሚኑ ኢሉ እንድሕር ክልዓት ኣይኮነን። ኣብ እዝግሄር ዋላ እተኣምንዎ ክትኣምን። ሕጂ ሲ ከነስተኻኽል ክንክእል ኣለና። እዚ ስርዓት እዚ መዕነዊ ስርዓት እዩ። ስርዓት ክደግስ ክኽእል ኣለዎ። ብኣፍና ዘይኮነስ ብግብሪ። ስለዚ እዚኣ እያ ዝብላ። ግን ኣካይዳና ኣብዚ መልክዑ ሰሓት ኣወዳድባ ክህሉ የብሉን። ብኣውራጃ ንበሎ ዋላ ብሃይማኖት ገለስ ክኸውን የብሉን። ሰብ ክኣምን ይኽእል እዩ ኣውራጃ ኣብ በቦትኡ፣ ግን መልክዑ ዝሰሓተ ክኸውን የብሉን። ስለዚ እታ ሓንቲ ክንገብረሉ ዘለና እንታይ ኢሉና ቢትወደድ፣ እንታይ ኢሎም እቲኣቶ ስራትና ክንብል ከዓ ዝምልከቶ ኣይኮነን። ስለዚ ኩልና ሓቢርና እዛ ትፀድፍ ዘላ ሃገር ነድሕና እያ ክብል ዝኽእል። የቐንየለይ። Anyway. Thank you ሰሌ ሓወይ፣ የቐንየልና። ምክንያቱ ካብ ዓዲ እንግሊዝ ምናልባት ሕጂ እንዳመሰየ እዩ ዘሎ፣ ሃንደበት ደው ኢለልካ፣ ግን ከዓ ካብቲ ትፅቢትና ንላዕሊ ዝኾነ ሓበሬታ ሂብካና ብዛዕባ ኣያና ቢተወደድ። ርግፀኛ እየ ካባይ ንላዕሊ እዞም ሰማዕቲ ብዙሕ ነገር ሓድሽ ረኪቦም ክኾኑ እሞ ካልእ መዓልቲ ብዝሰፍሐ ብዝገፍሐ ብዙሕ ነገር ክትምህረና። ምክንያቱ እተን ኦሮማይ ክትብል ዝፀሓፍካየን ሸውዓተ ክፋላት ሰሚዐየን እየ። ኩላተን መሳጢ ዝኾነ ትሕዝቶ ዝነበሮ እዩ። By the way ምናልባት ቁሩብ ከይምቅረኒ ዳብኡ ገይሩ እምበር ምናልባት ብዛዕባኡ ክትብሎ ትደሊ ነገር እንተ ደኣ ኣሎ ኮይኑ ብዛዕባ እተን ኦሮማይ ዝፀሓፍካየን ሸውዓተ ክፋላት ቁሩብ ፅሙቕ ኣቢልካ ተቕርበልና እንድሕር ትደሊ ኮንካ ነቲ ህዝቢ ክከታተሎ ንዝደሊ እውን ከይዱ ክከታተሎ፣ እንታይ እቲ ኦሮማይ ኢልካ ዝፀሓፍካዮ ኣብ ከመይ ዘተኮረ እዩ? እንታይ እቲ ቀንዲ ትሕዝትኡ? ኣበይ ከ ክንረኽቦ ንኽእል እንድሕር ክንሰምዖ ደሊና? Thank you። እሳ መልሰልና እሞ ብኡ ክስታይ ክንገብር። እየ፣ ኦሮማይ ምናልባት ኣብ ዩቱብ ብፍላይ ኣብ ኣሰናይ እንተዘርጊሐ ነይረን ካብ 10 ክፋል ነይረን። ኣብኡ ከይድኩም ብዝርዝር ክትረኽብዎ ትኽእሉ ኢኹም እቲ ታሪክ። ኣነ ንስለምንታይ ኦሮማይ ክብል ክልተ ክስታይ ክልተ ትርጉም እያ ንዓይ። ኣነ ነዊሕ እዋን ምናልባት ሎሚ ዶ ወፅእ ይኸውን ሎሚ ዶ ክብል ክፅበ ፀኒሐ። ካብኡ ምስ ቀበፅኩ ግን ኦሮማይ እያ። እታ ኦሮማይ ግን ናተይ ኣይኮነትን። እታ ኦሮማይ መበለ እታ ኦሮማይ ትብል መፅሓፍ ተርጊሙ ሂቡኒ ነይሩ ቢትወደድ ኤዲት ክገብረሉ። ኣብቲ ምህዳም ምስ ኮነ ኣነ ክሃድም ከለኹ እቲ ዶኩሜንት ኩሉ ስለጠፍአ ሒዘ ኣይወፀኹን ዝነበረ ፅሑፋትን ክልተ ክስታይ። ምክንያቱስ ክእሰር ከሎስ ኣነ ሕጂ እንታይ እየ ክብላ ደሊ ሃዲመ እየ። Anyway ኣነ ተሃዲመ እየ ሓሊፈዮ። ሕጂ እቲ ስቅያት ረእዮ ሰብ ክሕግዞ ኣይከኣልኩን፣ ግን ተሓቢአ ሃዲመ ሃዲመ። ቢትወደድ ኣበይ ኣሎ ኣነ ኣበይ ኣለኹ። ሕጂ that's why ኣነ ኦሮማይ ክብል ደልየ። እቲ ነብሰይ ዓቂበ እቲ ዶኩሜንታቱ ከዓ ኣጥፊአዮ ማለት እዩ። ብድሕሪኡ እዚ ኩልና ንሪኦ ዘለና ኩነታት እዩ ተፈጢሩ ማለት እዩ። ስለዚ ንዝርዝሩ ሓበሬታ ኣብኡ ክትረኽብዎ ትኽእሉ ኢኹም። ኣብ እታ ኦሮማይ ዝብል ካብ ሓደ ክስታይ ኣሎ። ኣብዚ ኣብኡ ከንብቦ ከሎ ግን ኣነ ምስ ቢትወደድ ዝነበረኒ ብዙሓት እውን ምሳና ነይሮም እዮም። ስለዚ ኣስማቶም ኣብኡ ስለ ዘይተፃሓፈ ምናልባት ሓደ ተመላኢ ክኸውን ኣይክእልን። ምክንያቱ ናቶም ህይወት እውን ክዕቀብ ኣለዎ። ኣነ ብውሓስ ቦታ ኮይነሲ ናቶም ህይወት ክስታይ ክገብር የብለን ዝብል ፅሑፍ እዩ ዘሎ። ንዕኡ ከም ርዱእ ጌርኩም እንተሰሚዕኩሞ ሓጋዚ ክኸውን ይኽእል እዩ። መን እዩ ቢትወደድ ንምፍላጥ ማለት እዩ። Thank you ሰሊ ሓወይ፣ thank you። መጀመርታ ዕድሜናን ፃውዒትናን ኣኽቢርካ ነዚ ናይ ሎሚ ምሸት ፕሮግራምና ኣዝዩ ትርጉም ዘለዎን ትምህርታውን ሓበሬታ ዘለዎን ክኸውን ስለ ዝገበርካዮ ኣብዚ ስለ ዝተሓጋገዝካና ብጣዕሚ እየ ከመስግነካ ዝደሊ ሰሊ ሓወይ። ኣብ ቀፃሊ ብዝሰፍሐ እንደገና ክንዕድመካ ኢና። ሎም መዓልቲ ከምዚ ነቲ ቀንዲ ታሽሙ ኢና ትንክፍ ኣቢልናዮ እምበር ኣየዕሙቕናዮን። ስለዚ መጀመርታ ነታ መጀመርታ ፔጅ ናይታ መፅሓፍካ ኢና ተንኪፍናያ ዘለና ሎም መዓልቲ ናይቲ ፍልጠትካ እሞ ብምሉኡ እቲ ኣብ ውሽጥኻ ዘሎ ክብርበር ዘለዎ ህዝቢ ክፈልጦ ዘለዎ ንክንፈልጥ ካልእ መዓልቲ ብፅቡቅ ጌርና ንዕድመካ ኢና ሰሊ ሓወይ። ንሎም መዓልቲ ግን ኣዝየ እየ ዘመስግነካ ብሽም ኩሎም ኣብዚ ሕድሪ ጀጋኑና ፓልቶክ፣ ሕድሪ ጀጋኑና ፌስቡክ፣ ከምኡ ከዓ ቀፂሉ ብመንገዲ ኣሰና ኣቢሉ ናብ ኩሉ ስለ ዝዝርጋሕ ኣብ ክንዲ ኩሎም ነዚ ፕሮግራም ዝከታተልዎ ኮይነ ከመስግነካ ደሊ ሰሊ ሓወይ። Thank you። ኣነ እውን ብጣዕሚ እየ ዘመስግነኩም። የቐንየለይ። የቐንየልና፣ የቐንየልና ሰሊ ሓወይ። ሰላም ሰላም። ሰላም ሰላም ሰላም። ኦኬ ኣሕዋት፣ እሞ ምናልባት እዚ ፕሮግራም እዚ ስለምንታይ ኢና ሎም መዓልቲ ንሰርሖ ዘለና? እዚ ብቐዳማይ ሓፍትና ኤደን ጸጋይ ኣብ ዓሰብ ምስኡ ንቁርብ ርክብ ከም ዝነበራ፣ ብፍትሓዊ ዓይኒ ክጥመት ከሎ ኣዝዩ ፍትሓዊ፣ ኣዝዩ ርሕሩሕ፣ ንሃገር ንቅድሚት ከሰጉሙ ካብ ዝኽእሉ ጀጋኑ ሓደ ምንባሩ ናታ ቃል ምስክርነት ሂባ ብቐዳማይ። እዚ ዝሃበቶ ቃል ምስክርነት ብብዙሓት ተሰሚዑ፣ ብብዙሓት ተደኒቑ። ንዓና ብዙሕ ካብ ዝተፈላለየ ህዝቢ፣ ካብ ዝተፈላለየ ሰብ መዓት ርእይቶታት መፂና። ማዕረ ማዕሬና እውን ከምኡ ዝዓይነቱ ርእይቶ ናብ ሓፍትና ኤደን ጸጋይ ክኸዱ ክውሕዙ ቀንዮም ማለት እዩ እቲ እዋን እቲ። ሓፍትና ኤደን ጸጋይ ግን ድሕሪ እዚ ካብዚ ፕሮግራም ምኻዳ ክትብሎ ዝነበራ ግን ከዓ ኣብቲ ሽዑ ሰዓት ዘይመፅኣላ ብዙሕ ነገር ተዘኪርዋ። ስለዚ ዝሓለፈ ሽዑ ዳርጋ ኣብ ሳልስቱ ብራብዕቱ ዝኸውን ሕቶ ኣቕሪባ ናብ ሕድሪ ጀጋኑ። ኣነሲ ቁርብ እዚአን እዚአን ክምልኣ ተዝኽእላስ ከመይ ጽቡቕ ነይሩ ኢላ። ብኡ መሰረት ሕድሪ ጀጋኑና ቀጻሊ መጽናዕቲ ክገብር ጸኒሑ። ኣብ ክንዲ ናታ ጥራይሲ ዝተማልአ ሓደ ፉል ዶኩሜንታሪ ክኸውን ስለ ዘለዎ፣ ሓወልቲ እውን ክኸውን ስለ ዘለዎ፣ ሰነድ ክኸውን ስለ ዘለዎ ንቐጻሊ፣ እስኪ ንኣያና ቢተወደድ ብሓፍትና ኤደን ጥራይ ዘይኮነ ብብዙሓት ክግለጽ ከም ዝኽእል ኣብ ግምት ብምእታው፣ መን ፈልጦ ንቢተወደድ ዝብል ሃሰስ ክብል ጸኒሑ። በቲ ዝገበሮ ዳህሳስ ከዓ ሎም መዓልቲ ኩሎም ረኺብናዮም ኣይንብልን፣ ግን ገለ ንእሽተይ ብዛዕባ ቢተወደድ ከፍልጡና ዝኽእሉ፣ ሓበሬታታት ክህቡና ዝኽእሉ ግን ኣሕዋት ረኺብና በብሓደ ከዓ ነቕርቦም ኣለና። ስለዚ ተኸታተሉና ማለት እዩ። ቀጺለ ናብቲ ዝቕጽል ጥቕሲ ናይ ሓውና ወይ ኣያና ቢተወደድ ክሕልፈኩም እየ። ስጋዕ ናብ ቀጻሊ ጋሻና ስጋዕ ንኣቱ። Thank you.